ኣየር መንገድ ቅድሜና ኣሎ፣ ቴሌ ቅድሜና ኣሎ፣ ብሄራዊ ባንክ ቅድሜና ኣሎ፣ መርከብ ድርጅት ቅድሜና ኣሎ። ደድሕር መርከብ ድርጅት፣ ደድሕር ተን ብሞኖፖሊ ብሃገር ደረጃ ዝሓዛ ናይ ትእምት ኩባንያ ተደሚሩ እንተኣቱ እንተሎ ንሕና ኢና ቀፂልና። ዝለዓለ ፕሮፊት ታክስ ዝኸፈልና ሎሚ ዓመት ምስዚ ኩሉ ገልጠምጠምና ማለት እዩ። እቲ ዓመት 1.8 ቢልዮን ጠቕላላ ድምር ትርፊ ማነው ግብሪ ተኸፊሉ ኣሎ ማለት እዩ። ካብዚ ውሽጢ እቲ ዝዓበየ እቲ ቫት እዩ፣ እቲ ቀፂሉ ዝዓበየ ከዓ እቲ ትርፊ ግብሪ እዩ። ገለ 35 ሚልዮን ግን ፕሮፊት ታክስ እዩ ተኸፊሉ። እዚ ኣብ ሰዓት እዚ ከምኡ ኢልና እንትንዛረብ ብውልቀይ ኩርዓት ይስምዐኒ እዩ። ከም ትእምት እውን ኩርዓት ይስምዐና እዩ። ሃገራዊ ትካል ኮይኑ 800ን ገለን ሚልዮን ታክስ ከፊሉ ኢልካ እንትትዛረብ ፕሮፊት ታክስ ስኡ ኢሉ ታክስ ኣይኮነን። እቲ ካሊእ ታክስ እናተንገዳገድካ እውን ትኸፍል ኢኻ። ብጠቕላላ ናይ ትእምት ሃፍቲ ግን ሎሚ ናብ 16 ቢልዮን ይደይቡ ዘሎ ኣብ ብጠቕላላ ድሙር ሃፍቲ ናይ ትእምት ማለት እዩ። ኣትክልትን ፍራፍረን ዝምልከት እንታይ ክንገብር ንኽእል ነርና? ሰሪሕና ዲና ኣይሰራሕናን? ኣይሰራሕናን። ምግቢ ውሕስና ዝምልከት እንተንንቀሳቐሰሉ ነርና፣ እንታይ እዩ ከፅግመና ነይሩ? እንታይ ከ ኢና ክንወድቕ ነርና? ኣይሰራሕናዮን፣ ኣይሓሰብናዮን። ኮሚደሮ ዝመፀሉ ካብ መቂ፣ ብርቱካን ዝመፀሉ ካብ ሃይቂ፣ ሽጉርቲ ዝመፀሉ ካብ መቂ፣ ድንሽ እያ መስለኒ ካብ ትግራይ ብበዝሒ ትመፅእ፣ በዚ ክስታይ። ተረፈ ግን መብዛሕትኡ ናብዚ ዕዳጋ እንትንወርድ እንተለና እውን ከምኡ ኢና ንረክብ መረዳእታ። ንሕና እንታይ ኮይንና ኢና ካብቲ ገፊሕ መሬት ክነምፅእ ዘይከኣልና ዝብል ግን ፈቲናዮ ወዲቕና እንተንኸውን ብትኽክል፣ ግን ኣይፈተናዮን። ኣብኡ ዘሎ ናትና ውድቀት ክግምገም ዘለዎ እዩ። ንዕኡ ክነስተኻኽል ኣለና ኢልና ሕጂ ጀሚርናዮ ኣለና። ሓሲብናዮ፣ ሰኣን ገንዘብ ድዩ ተሪፉ? እንታይ ሓሰብናዮ? ስለ ዘይተሓሰበ እዩ። በታ ስትራተጂ መሰረት፣ ምስ ክልል ኣዋዲድና ከይድናዮ እንተንኾን፣ እታ ናይ 5 ዓመት ስትራተጂ ኣይተዋደደትን፣ ኣይገምገምናያን። ብኡ ደረጃ እውን ናታ ክፍተት እያ። ቀዳምነት ግን ንባዕልና ኢና። ንዓ ሒዝና ስለ ዘይወረድና ኢልና ኣቐሚጥና ስለ ዘለና። ኣብዚ ኣብ ውሽጢ 2 ዓመት ዓብዪ ፕሮግረስ ክረአ ስለ ዝኾነ ብርግፀኝነት ኣነ ጂኦሎጂስት ኣይኮንኩን፣ ካብቶም ጂኦሎጂስት ዝሰማዕኽዎ፣ ካብቶም ኢንተርናሽናልን ካብቶም ናትናን ዝሰማዕኽዎ እዩ። ምስዚ ተታሒዙ እውን 10 ኣምቡላንስ እውን ንሆስፒታላት ንምግዛእ ያው ስፔሲፊኬሽን ወፂኡ ኣብ ናይ ዕደጋ ከይዲ እዩ ዝርከብ። ኣብዚ ኣብ ውሽጢ 2 ዓመት ዓብዪ ፕሮግረስ ክረአ ስለ ዝኾነ ብርግፀኝነት ኣነ ጂኦሎጂስት ኣይኮንኩን፣ ካብቶም ጂኦሎጂስት ዝሰማዕኽዎ፣ ካብቶም ኢንተርናሽናልን ካብቶም ናትናን ዝሰማዕኽዎ እዩ። መብዛሕትአን ኩባንያታትና ተፈትሸን እየን። ዴስክ ኦፊሰር ማለት ናይ ገቢዎች እናኸደ ዝፈተሸ፣ ብዘይካ ቅድሚት ዝነበረ ፀገማት ቅድሚ 10 ዓመት፣ 17 ዓመት ዝለዓል እናተንከራረወ ዝመፀ ሴትልድ ዘይኮነ፣ መዕለቢ ዘይረኸበ፣ ሓድሽ እዚ ዝበሃል ክፍተት ኣይተረኸበን። መቐለ ምስ መስፍንን ምስ ፒቪሲን ተተሓሒዙ መሰቦ እውን ኣሎ። ዓድዋ፣ ሳባን ኣልሜዳን፣ ዓዲግራት፣ ናይ ዓዲግራት ምስ ኣዲስ ፋርማሲ ተታሒዙን እታ ከተማ ዓዲግራትን፣ ሽረ ምስ ኣይረን ኦር ተተሓሒዙ ነታ ሽረ ከተማ፣ ንሑመራ እቲናዮ ዘለና ነታ ከተማ ዲቨሎፕ ንምግባርን ምስ ሂወት ተተሓሒዙ ክትለምዕ እዩ። ሳላ መስዋእቲ፣ ራህዋ መብሰልቲ፣ ሳላ ዓይነ ብርኪ ዝኸፈልኩም፣ ዋሕስ ፍትሕን ዓድን ዕድልኩም። እዚ ዝኸበርኩም ተኸታተልቲ መርበብ ሓበሬታ ዓይጋ፣ ቅድም ክብል ክትሰምዕዎ ከም ዝጸናሕኩም ኣብ ቤት ምኽሪ ትእምት ካብ ዝቐረበ ጸብጻብ እዩ። ከምቲ ዝዝከር ኣብቲ ዝሓለፈ ኣብ ዓይጋ ፎረም ካብ ዘቕረብክዎም ናይ ትእምት ስራሕቲ ምግባረ ሰናይ ገሊኦም ኣብ ኣካለ ጉድኣት፣ ስድራ ስዋኣት፣ ደቂ ስዋኣትን ንጥፈታት ስፖርት ከምኡ እውን ኣብ ዝተፈላለዩ ማሕበረሰብ ሓገዝ ዘድልዮም ንማሕበራውን ዝተፈላለዩ ዓውድታት ትገብሮም ምግባረ ሰናይ ስራሕቲ ሒዘልኩም ቀሪበ ነይረ። ነዚ ብዝምልከት ዝተፈላለዩ ሰማዕቲ ዝተፈላለዩ ርእይቶታቶም ገሊጽኩምለይ በጺሑኒ፣ የቐንየለይ። ሕዚ እውን ትእምት ጸገማት ህዝቢ ትግራይ ኣብ ምቅላል እንታይ ኣስተዋጽኦ ትገብር ኣላ? ብሓፈሻ ኣብ ምዕባለ ኣብ ሃገርና ኣብ ኢትዮጵያ ግደኣ እንታይ እዩ? ኣብ ቤት ምኽሪ ትእምት ትካል እግሪ ምትካል ትግራይ ካብ ዝቐረቡ ጸብጻባት ንዓይን ንኹልኹም ክቡራት ሰማዕቲ ሓደሽቲ ነገራት ዝሓዘ እዩ። ንኣብነት ብብዙሕ ሰባት ዝሕተት ግን ድማ መላሲ ዘይነበሮ ትእምት እንታይ እያ ትሰርሕ ዘላ? እቲ ገንዘብ ኣበይ ይገብርዎ ኣለዉ? ብሱሩ ኸ እዚ ትካል ኦዲት ተገይሩ ዶ ይፈልጥ? ቅድሚ ሕዚ ኣብ ኪሳራ እዩ ዝበሃል ነይሩ። ዝተፈላለዩ ርእይቶታት፣ ሕዚ ካብ ምንታይ ኩነታት ኣሎ ዝብሉ ሕቶታት ይለዓሉ እዮም ካብ ደገን ካብ ውሽጢ ዓድን ዘለኹም ተጋሩን ፈተውቲ ተጋሩን። እስቲ ብውሑድ ካብ ስራሕቲ ትእምት ትካል እግሪ ምትካል ትግራይ። ትእምት ኣብ ኣላጀ፣ ቦራ፣ ግጀት፣ መሰቦ፣ ሃፀ ዮሃንስ፣ ዓዲ ኣውዓላን ማይ ካድራን ዓዲ ረመፅ ኣብያተ ትምህርቲ ትሃንፅ ኣላ። ገሊኦም ዛዚማቶም፣ ገሊኦም ኣብ ከይዲ ኣለዉ። ኢኮኖሚያዊን ጥዕናይ ጸገም ንዘለወን ደቂ ኣንስትዮ ተጋደልቲ እውን ኣብ ኪሓ፣ ኣልመዳ፣ ኣብ ኣዲስ ኣበባ ዝርከባ እግሪ ክተኽላ ዝኽእላሉ ኩነታት ይመቻቸ ከም ዘሎ እዩ ተዓዚበ። ብዙሓት እዮም ዝግለጹ። ስኡ ኢለ ቁንጥር ቁንጥር ኣቢለ ከስምዐኩም። 10 ኣምቡላንስ ንምግዛእ ስፔሲፊኬሽን ወፂኡ ኣብ ናይ ዕደጋ ከይዲ ከም ዘሎ እውን ሓበሬታ ዘለኩም ክንደየናይ ኢኹም? ኣብቲ ቤት ምኽሪ ዝተለዓሉ ዛዕባታት ኣለዉ። ነዚኦም ሰሚዕኹም ርእይቶታትኩም ክትህቡና፣ በዚ ርእይቶ ተመርኪስና ድማ ናብ ትእምት ምግባረ ሰናይ ስራሕትን ከምኡ እውን ኣብ ኢንቨስትመንት ዝምልከት ሕቶ እውን እንተሊኩም ኣብ ዓይጋ ርእይቶታትኩም ግለጹልና፣ ሒዘ ክቐርብ እየ። ንሎሚ ኣብቲ ቤት ምኽሪ እንታይ ዛዕባታት ተላዒሎም፣ እንታይ ከ ምላሽ ተዋሂብዎም ሒዘ ቀሪበ ኣለኹ። ተኣምራት የማነ እየ፣ ሓቢርኩምኒ ጽንሑ። ሰላም ጥዕና ይሃበለይ ዝኸበርኩም ተኸታተልቲ መርበብ ሓበሬታን ዓይጋ፣ ኣብ ርሑቕን ቀረባን ዘለኹም እንኳዕ ንመበል 41 ዓመት ምጅማር ብረታዊ ቃልሲ ህዝባዊ ወያነ ሓርነት ትግራይ ህወሓት ኣብጽሓኩም። እዚ ቅነ ሰለስተ ዓበይቲ ጽምብላት ኣለዋ። ከምኡ እውን ወይን ጋዜጣ መበል 40 ዓመታ ተኽብር ኣላ። በዛ ሰዓት እዚኣ ድማ ትእምት ትካል እግሪ ምትካል ትግራይ ካብ ትጣየሽ 20 ዓመት ኣቑፂራ ኣላ። ሰለስተ በዓላት ኣለዋ። ነዘን ሰለስተ በዓላት እንኳዕ ኣብፅሐኩም ኣብፅሐና። ንቐፅል ናብ መደብና። ዝኸበርኩም ኣባላት ቤት ምኽሪ ትእምት፣ ናብ ዓመታዊ ኣኼባ ናይ ትእምት ቤት ምኽሪ እንኳዕ ደሓን መጻኹም። በቲ ሕገ ደንቢ ናይ ትእምት መሰረት፣ እቲ ናይ ትእምት ቤት ምኽሪ ኣብ መንጎ መስከረምን ታሕሳስን ዘሎ ግዜ ብዓመቱ ይግበር እዩ ዝብል። ኣብ ዝሓለፈ እዋን ኣብ ውሽጢ ታሕሳስ ኢና ጌርና ነርና። ሎሚ እውን ኣብ ውሽጢ ታሕሳስ ንገብሮ ስለ ዘለና፣ ዓመቱ ይግበር ስለ ዘሎ፣ ብእዋኑ ዝግበር ዘሎ ናይ ቤት ምኽሪ ኣኼባ እዩ። ካሊእ ካብቲ ናይ ቤት ምኽሪ ኣባል ክልተ ሲሶ እንትርከብ፣ ምልኣተ ጉባኤ ናይቲ ቤት ምኽሪ ከም ዝኸውን ተገሊጹ እዩ። ሕዚ ኣክቲቭ ናይ ቤት ምኽሪ ኣባላት ዘለዉ፣ ቤት ምኽሪ ስጋዕ 70፣ 75 ክሰፍሕ እዩ ተባሂሉ ኣጠቓላሊ ቤት ምኽሪ ዝወሰኖ ውሳነ ኣሎ። ናብ 75 ገጹ ገና ብውክልና ዝተማልአ ኣይኮነን። ካብቲ ሕዚ ዘሎ ግን ኣክቲቭ ንሱ ንቐጻላይ ዝምላእ ኮይኑ ኣባል ተባሂሉ ተመዝጊቡ ዘሎ፣ ተወኪሉ ዘሎ 55 እዩ። ኣብዚ እቲ 40 ካብቲ ኣክቲቭ ኣባል እቲ 40 ተረኺቡ ስለ ዘሎ 75 ፐርሰንት ኣቢሉ 70 ላዕሊ ካብ ክልተ ሲሶ ንላዕሊ ስለ ዝኾነ ኮረም መሊኡ ስለ ዘሎ እቲ ናይ ቤት ምኽሪ ኣኼባ ክንቅፅል ንኽእል ኢና። ኣብዚ ናይ ቤት ምኽሪ ኣኼባ ኣጀንዳና ኣጀንዳ እውን ክነፀድቕ ስለ ዘለና ደሚርና መጠቓላሊ ካልእ ርእይቶ ተሃልዩ ፀኒሕና ክንቅበል። ሓደ ናይ 2007 ዓመተ ምህረት ናይ ትእምት ኮርፖሬትን ናይቲ ግብረ ሰናይን ብቦርድ ዝቐረበ ፀብፃብ ሓደ ኣጀንዳ። ካልኣይ ናይ 2008 ናይ ትእምት ግብረ ሰናይ መሓውሩ ብቦርድ ፀዲቑ ዘሎ ባጀት ናይ 2008 ንሱ ሓበሬታ እቲ ቤት ምኽሪ ክረክብ እሞ ዘተ ክግበረሉ ዝግባእ ነገር ተሃልዩ ኦረዲ ፀዲቑ በቲ ቦርድ ኣብ ምስራሕ ዘሎ ባጀት ስለ ዝኾነ ማለት እዩ። ናይ ወፃኢ ኦዲተር ናይ ኦዲት ስራሕ ፀብፃብ እውን ክቐርብ እዩ። ካልኦት ጉዳያት ተሃልዮም ዝለዓሉ ኣጀንዳታት ተሃልዮም እዚ ናይ ቤት ምኽሪ ኣባል ርእይቶ ክህበሉ ይኽእል እዩ። ዝውሰኽ ኣጀንዳ እንተሃልዩ ካብዚ ተበጊስና እቲ ምልኣተ ጉባኤ ኣፅዲቕና እቲ ኣጀንዳ እውን ወሲድና ናብ ኣኼባና ክንቅፅል ኣብዚ ርእይቶ ሓሳብ እንተሃልዩ ክቐርብ ይኽእል እዩ። ርእይቶ ሓሳብ ኣይርእን ዘለኹ። በዚ እቲ ኮረም ምምልኡ እቲ ብቦርድ ዝቐረበ ኣጀንዳ ኣፅዲቕና እቲ ኣኼባ ዝተሰየመ ምዃኑ ትድግፉ እንተሃልዩ ብድምፂ ክተረጋግፁ፣ ተቃውሞ እንተሃልዩ፣ ድምፂ ተኣክቦ እንተሃልዩ የለን፣ ብምሉእ ድምፂ ፀዲቑ ኣሎ። ኣብቲ ቀዳማይ ኣጀንዳ ናይ ቀዳማይ ኣጀንዳ ናይ 2007 ዓመተ ምህረት ናይ ኣፈፃፅማ መደብ ናይ ትእምት መብዛሕትኹም ኣንቢብኩሞ ትኾኑ ኢኹም ኢልና ግምት ኣለና። ስለዚ ካብቲ ናይ ሪፖርት ዝቐረበ መበገሲ ብምግባር ኣብቲ ሪፖርት ርእይቶ ሕቶ እንተሃልዩ ክቐርብ ይኽእል እዩ። ወይ ከዓ ብደንቢ ኣይረኣናዮን ዝብል እንተሃልዩ እውን ንምንታይ በዚ ከም ዝኾነ ርኢና እውን ኣብዚ ጉዳይ እዚ ርእይቶ ዘለዎ ክቐርብ ይኽእል እዩ። እሞ ከም ተነበበ ሓሲብና ኣብኡ ርእይቶ ኣይነበብናን ትብሉ እስቲ ኣንቢብና ትብሉ 40 ሰብ እንድዩ ዘሎ ኣይነበብናን ዝበለ 10 እዩ። ተንቢብና ዝበለ 30 እዩ ማለት ድዩ? እንታይ እዩ? እዋ መማረፅታት ክንወስድ ምእንቲ ኢልና ኢና። እዚ ክልተ መማረፂ ኣለና። ነቲ ዘይነበበ ወይ ንምንባብ ግዜ ምሃብ እያ ሓንቲ ኣብዚ እንዳሃለወ። ካልኣይ ግን ፀብፃብ ብሓፂሩ ምቕራብ፣ ንሱ መሰረት ጌርካ ምምያጥ እውን ካሊእ መማረፂ ኣሎ። በየናይ መማረፂ ክንከይድ ከም ዘለና ሓሳብ ክትብሉ ትኽእሉ ኢኹም። ካሊእ መማረፂ ሓሳብ እሞ እቲ ፀጋይ ዘቕረቦ መማረፂ ሓሳብ ዶ ብኡ ክንከይድ ብኡ ንኺድ ትብሉ እስቲ። ፅቡቕ ሕራይ። እንታይ እቲ ፀጊሙ ዝኒሄ ተነቢቡ ክመፅእ እሞ ሕቶታት ክንመልስ ኢና እዩ ነይሩ እቲ ምድላው ንሱ እዩ ዝብለኒ ዘሎ ኣማኑኤል። በቲ በልበቲ ኣብቲ ሪፖርት ካልኣይ ክፋል ኣለዎ ናይ ትእምት ናይ ዕቤት ከይዲ ዕቤት ናይ ትእምት ኣብ ጠቕላላ ዝምልከት ኣማኑኤል ብፓወርፖይንት ከቕርቦ ፋይናንሻል ጠቕላላ ዕቤት ናይ ጠቕላላ ብድሙርን ናይ ነብሲ ወከፍ ትካልን ነቲ ቤት ምኽሪ ወግዓዊ ሪፖርት ኮይኑ ክቐርብ ስለ ዘሎ ኣበይ ከም ዘለና እናረጋገፅና ክንከይድ ስለ ዘለና ካብ ናይ ኤክስተርናል ናይ ደገ ኦዲት ተመስሪቱ ዝቐረበ ሪፖርት ኣሎ ንሱ ከቕርበልኩም። ኣብ ቅድሚት ዘለዋ ግን ኣሕፅር ኣሕፅር ኣቢለ ከቕርበን። ኣብቲ ናይ ልምዓት ሓይሊ ሰብ ዝምልከት መሰረታዊ ትርጉም ኣለዎ ዝብሎ ዝገምገምናዮን ብኣና እውን ኣብ ቦርድ እውን ዝተደገመ እየ ከቕርብ። ኣብዚ ኣብ ትእምት ሕጂ 18 ክንደይ እዩ ዘለና? 18,300 ሰራሕተኛ ኣለና። ቋሚ ማለት እዩ። ግዝያዊ ሰራሕተኛ ከዓ ይቀያየር እዩ፣ ግን ናብ 30,000 ዝድይበሉ ግዜ ድማ ኣሎ። ንከከም ወቕቱ ዝቀያየር እኳ እንተኾነ በቲ በልበቲ ግን ኣብዚ ሓይሊ ሰብ እንትንዛረብ እንተለና ኣብ ትእምት ዝፍጠር ዘሎ ሓይሊ ሰብ መንእሰይ እዩ። ልዕሊ 90 ፐርሰንት ዝኸውን መንእሰይ እዩ። ካብዚ መንእሰይ ከዓ መብዛሕትኡ ምሁር እዩ። ብድግሪ፣ ዲፕሎማ፣ ማስተር ዘለዎ እዩ። ነዚ ሓይሊ ሰብ እዚ ብቑዕ ንምግባር እቲ ናይ ህንፀት ሰራዊት ስትራተጂ ናይ ትእምት ዝግድዶ ማለት ዝጥቆሞን ዝሕብሮ ሓበሬታ ንዕኡ መሰረተ ገይሩ ኣብ ዝተፈላለየ ዓመት ዝተፈላለየ ስራሕትን ምንቅስቃሳትን እናተገበረሉ ጸኒሑ እዩ። በዚ መሰረት ኣብተን ስትራተጂ መሰረተ ገይሩ ዝተፈጸመ ስራሕቲ ቀዳማይ ነገር እቲ ሓድሽ ቁጻር ነቲ ኣብ ስራሕ ኣትዩ ነቲ ዕላማ ዝምጥን ዓቕሚ ክህልዎ ምእንታን ናይ መጀመርያ መባእታዊ ናይ ትእምት መንነትን ናይ ትእምት ስርዓትን ኣሰራርሓታትን ዝምልከት ፍልጦ ሃልይዎ ክኣቱ ብተኸታተሊ ብማእኸልን ብኩባንያታትን ብትካላትን ብነፍሲ ወከፍ ትካላት ደረጃ ስልጠና ይወሃብ እዩ። ኣብ ሕድሕድ እቲ ፍልጠቱ መባእታዊ ፍልጠት ሒዙ መፂኡ ኣሎ ተባሂሉ ይእመነሉ እዩ። ነገር ግን ተወሳኺ ከዓ ብዛዕባ ትእምት እኹል ፍልጠት ክህልዎ ይግበር እዩ። ብተወሳኺ ኣብ ውሽጢ ትእምት ዘሎ ተኸታታሊ ዝተፈላለዩ ዓይነት ስልጠናታት ፍልጠት መዕበይን ክእለት መዕበይን ከዓ ይግበሩ እዮም። እዚኦም ጽዑቓት፣ ብጣዕሚ ጽዑጻትን እንተየቋረጹ ይካየዱ እዮም። ኣብ ሕድሕድ ትካላት ዝምልከት ማለት እዩ። ነዚ መሰረት ጌርና እቶም ሒዝዎ ዝመጸ ፍልጠት ኣብ ተግባር ዝረኸቦ ፍልጠት እንትድመር እንተሎ ከዓ ዝተፈላለየ ግዜ ዝወሃብ ፍልጠታት መሰረት ገይሩ ብቑዕ ድዩ ብቑዕ ኣይኮነን ብትእምት ጥራሕ እንተይኮነ ዝምዘን መመዘኒ ማእኸላት ናይ ብቕዓት መረጋገጺ ማእኸላት ናይ ክልል መሰረት ተገይሩ ከዓ ሰፊሕ ናይ ብቕዓት ምዘና ኣብ ሕድሕድ ኩባንያታት ስርዓተን ማለት መንነተን መሰረት ዝገበረ ይካየድ እዩ። እዚ መብዛሕትአን ዳርጋ እቲ ቀዳማይ ደረጃ ዝበሃል ናይ ብቕዓት መረጋገጺ ወዲኤን ናብ ካልኣይ ደረጃ ዝኸዳ ኣለዋ። ገና እቲ ቀዳማይ ደረጃ ዘይወድኣ ኣለዋ። ገለ ገሊኤን ከዓ እቲ ናይ ብቕዓት ምዘና ዝበሃል ብሃገር ደረጃ ዘይወፀለን ጥራሕ እየን ዘለዋና። ስለዚ እቲ ኣብ ውሽጢ ዝረኽብዎ ዘሎ ዓቕሚ ጥራሕ እንተይኮነስ ኣብ ተግባር ስልጠና ኣሎ። ካብ ተግባር ስልጠና ወፂኦም ዝስልጠን ስልጠና ኣሎ። መጀመርያ እንትኣቱ እንተሎ ዝስልጠን ስልጠና ኣሎ። ብተወሳኺ ከዓ ነቲ ስራሕ መረጋገፂ ዝኸውን ከዓ ናይ ብቕዓት ስልጠን መረጋገፂ ድማ ኣብ መረጋገፂ ማእኸላት ይወስዱ እዮም። በዚ ኣንጻር እዚ ገለገሊአን ኩባንያታትና ልዕሊ 80% ዝወድኣ ኣለዋ፣ ኣመዚነን ማለት እዩ። ብዘይካ እቶም ዓንተወይ ዝበልክዎን ገለገሊአን ከዓ ኣብ ከይዲ ዘለዋ ኣለዋ። እዚ እቲ መብዛሕትኡ እቲ ውፅኢት እንትንርኢ እንተለና ዝኣተዎ ኣብ ብዙሓት ኩባንያታት ናይ ትእምት መለክዒ ተቐሚጥዎን ዝኣተዎ ይሓልፉ እዮም። 90%፣ 80% ነቲ ምዘና የማሊኦም ይርከቡ ኣለዉ። እዚ እቲ ኩነታት ናይ ሓይሊ ሰብ ዝምልከት እዩ። ልዕሊ ኩሉ ግን ጥምር ኣቢልካ እንትረአ እንተሎ ነቲ ቀጻሊ ዝኸውን ናይ ፖለቲካ ብቕዓቶም ስብእና ክህልዎም ምእንታን ከዓ ተሓሲቡ ኣብ ዝሓለፈ ዓመት ሎም ዓመት ጉባኤ እውን ካልኦት ስራሕቲ እውን ስለ ዝነበረ ኣይተኻየደን። 1000 መንእሰይ ንበይኑ ከም ትእምት ኣብቲ ሃገር ዘሎ ስትራተጂን ፖሊሲታትን ዝምልከት ክስልጥን ተገይሩ ሓያል ምንቅስቃስ ይፈጢሩ። ካብዚ ዝተወሰድናዮ ምህሮ እንታይ እዩ? ሓደ ግዜ ዘሰልጠንካዮ ልክዕ ከምዚ ኣብ ባንክ ዝሽረፍ ዓቕሚ ዘለዎ ሓይሊ ሰብ ፈጢርካ ናብ ኩባንያታት ከም ዝኣተወ ኢና ኣረጋጊጽና። ስለዚ ቀጻሊ ህይወት ክህልዎ ዝተተሓዘ ቴክኒካል ፍልጠት ጥራሕ እንተይኮነስ ፖለቲካል ፍልጠቱ ብዛዕባ እዚ ሃገር ብዛዕባ እዚ ዓለም እውን ዝተማልአ ክኢላ ክኸውን ምእንታን ተማልአ ሰብእነት ዘለዎ መንእሰይ ክፍጠር ምእንታን ዝተጀመረ ምንቅስቃስ ኣሎ። ቀጻልነት ክህልዎ ብተወሳኺ ኣብ ናይ ህወሓት መሰልጠኒ ማእኸላትን ናይ ኢህወደግ መሰልጠኒ ማእኸላትን ከዓ በቲ ፖለቲካል መመዘኒኦም ከዓ ብበዝሒ ኣትዩ እዮም። እዚኤን ጠሚርና እንትነምጽእ እንተለና ኣብቲ ሓይሊ ሰብ ተወሳኺ ናይ ትእምት ፓኬጅ ኣሎ፣ ናይ ቤንችማርክን ካይዘንን ፓኬጅ ኣሎ። ነዚ ካይዘን ዕሬን ዝመለኻ ኩባንያታት ኣለዋና። ንኣብነት ኣልመዳ ተሸላሚ እዩ ነይሩ ብሃገር ደረጃ ዓሚ፣ ሸባ ካልኣይ ተሸላሚ እዩ ነይሩ፣ ቀዳማይ ተሸላሚ ብሃገር ደረጃ ኣልመዳ ወፂኡ ኣሎ፣ ካልኣይ ተሸላሚ ሸባ እዩ ነይሩ። ኣብ ኩለን ኩባንያታትና ግን ናይ ካይዘን ስርዓት ብሕልፊ ድማ ነዚ ናይ ካይዘን ፍልስፍና እዛ ናይ ሓሙሽተ ኤስ ዝብልዋ ኣላ፣ ንሳ ምፅፋፍ ዝምልከት ስለ ዝኾነ ብኽነት ዘውግድ ስለ ዝኾነ ኣብ ሙሉእ ትእምት ኣሎ እቲ ምንቅስቃስ። እቲ ምንቅስቃስ ኣብ መብዛሕትአን ደሓን ተመሊኹ ከም ሲስተም ተኣታትዩ ኣሎ ንድሕሪት ብዘይምለሰሉ መንገዲ። ኣብ ገሊአን ከዓ እቲ ውፅእ ምባል ኣለዎ፣ ንሱ ተፃፊፉ ክምላእ ክኽእል ኣሎ። ስለዚ ፓኬጅ ናይ ትእምት ኣፈፃፅምኡ ዝምልከት ይግምገም እዩ። ናይተን ፓኬጅ ኣዕሬን ዝመለኻ ንሕና ብንብሎ ጥራሕ እንተይኮነስ ኢንተርናሽናል መመዘኒ ተመዚነን ሃገራዊ መመዘኒ ተመዚነን ምስ መሰተአን ዝኾነ ኩባንያታት ተመዚነን ከዓ ቀዳማይ ደረጃ ዝወፃ ኩባንያታት ኣለዋና። ክልቲአን ኢንፋክት ብሃገር ደረጃ ቀዳማይን ካልኣይን ናይ ትእምት ኩባንያታት እየን ወፂአን። ኣብ ዝሓለፈ ዝተገበረ ምዘና ጃፓን እውን መፂኦም ዝመዘንዎ፣ ናይ ካይዘን ኢንስቲትዩት መፂኡ ዝመዘኖ፣ ብቕዓት በዚ ደረጃ እዚ ሽልማተን ዝረኸባ እየን። ኣጠቓላሊ መንፈስ ናይቲ ሰራሕተኛ ፅቡቕ እዩ። ብርግፅ ሕልፍ ሕልፍ ኢሉ ደሞዝ ምውሳኽ ግዛዕ እንትህሉ ምህራፍ ይረአ እዩ። ከምቲ መጀመርያ ቃል ዝኣቶ ፀኒዑ ዘይምኻድ ምልክታት ይረአ እዩ። ደሚርና እንትንወስድ ግን ኣሕፂርካ ብጠቕላላ ካብ ላዕሊ ክሳብ ታሕቲ ውዱብ እዩ። ውዱብ ኮይኑ ይናበብ እዩ። ንሓደ ዕላማ ጠጠው ክብል ዝኽእል ዓይነት ሓይሊ ሰብ ኣለዎ። ብወሳናይነቱ እቲ ዝበዝሕ ሓይሊ ሰብ ኢልካ ክውሰድ ዝግብኦ እዩ። ካልኣይ መሰረታዊን ቁልፍን ዝመስለኒ ግን ኣብ ቦርድ እውን ኣቕሪብናዮ ነርና። ናይ ትእምት ኩባንያታት መራሕቲ ሕጂ ኣብቲ ኣንፈት ክሊር እዮም። ንጹር ኣረዳድኣ ኣለዎም። ደንበርበር ዘይብሉ ኣብ መብዛሕትኦም ብጣዕሚ ንጹር ኣረዳድኣ ኣለዎም። ነታ ኣንፈት ሒዝካ ንምፍጻም ቁርጽነት ኣለዎም። ነታ ኣንፈት ሒዝካ ንምፍጻም ዘድልዮም ሓይሊ ሰብን ንብረትን ኣብ ምውዳድ ከዓ በብዓመቱ ውሕሉል ዝኾነ ምህዞታት እናወሰኹ ናይ ምምሕዳር፣ ናይ ምምራሕ ሓላፍነት ናይ ምውሳድ ተኽእሎና ዕበዩ ይመፁ ስለ ዘለዉ ንትእምት ንሓዋሩ ሒዙ ክኸይድ ዝኽእል ብቑዕ ኣመራርሓ ተፈጢርዎ ኣሎ። እገለ ሃሎ፣ እገለ ኣይሃሎ፣ ፖለቲካል ስብእንኦም፣ ሞያዊ ስብእንኦም፣ ኣጠቓላሊ ናይ ስራሕ ኣፈጻጽምኦምን ንብረት ኣብ ምውዳድን ምውፋርን ዝምልከት ንተጠያቕነት ዘይፈርሕ ጽቡቓት መናእሰይ ግን ብቑዓት ንፉዓት ይወፁ ከም ዘለዉ በዚ ኣጋጣሚ እዚ ከረጋግጽ ይደሊ። ናታቶም ውፅኢት እውን ናይ መብዛሕትአን ኩባንያታት ዓወት ናይ ኣፈጻጽማ። ስለዚ እዚ ዓብዪ ዕድል ኢለ እየ ዝወስዶ፣ ከምኡ እውን ኢና ገምጊምናዮ። ሓይሊ ሰብ ዝምልከት ብሓፂሩ እዚ እዩ። ብዝርዝር ነቲ ሪፖርት ምርኣይ ይከኣል እዩ ምሳኹም ስለ ዝኸይድ። ካብኡ እቲ ካልኣይ ነጥቢ ኣብቲ ስትራተጂ ትካላዊ ዋንነት ምርግጋፅ ዝምልከት እዩ። ኣብ ትካላዊ ዋንነት ኣብ ዝሓለፈ ተደጋጋሚ እውን ኣቕሪብናዮ ነርና። ሓንትን ቁልፍን ኩሉ ተጠያቂ ምዃኑ ይፈልጥ እዩ። ንተጠያቅነት በሩ ዘይዓፁ ኣካል ኣሎ። ኣነ እውን ከምኡ እየ፣ እቲ ካሊእ እውን ከምኡ እዩ፣ እቲ ካሊእ እውን ከምኡ እዩ። ካልኣይ እንተይ ኣገለ፣ እንተይ ተጓተተ፣ እንተይ ተበላሸወ ብሰዓቱ ብወግዑ ከዓ ናይ ኦዲት ስርዓት ተኣታቲ እዩ። ኣብ ምልእቲ ትእምት ናይ ኦዲት ስርዓትና ወግዓዊ ኮይኑ ግዜ እንተይሓለፎ እንተይተዛብዐ ክኸይድ ኣብ መብዛሕትአን ትካላት ብዝተገበረ ምንቅስቃስ ዝሓለፈ ብምሉኡ ተጻሪ ተጻሪ ብዘይካ ናይ ኣልመዳ፣ ኣልመዳ እውን ትውደአላ እያ ሎሚ ዓመት ጠቕላላ ናይ ኩለን ትካላት ተጻፊፉ ድሕሪት ዝነበረ ኣስተኻኺለን ኣብ ቅድሚት መፅአን ኣለዋ። ንሱ ጥራሕ እንተይኮነ ከምቲ ልክዕ ሰነ ባጀት እንትዕፆ እንተሎ ሓምለን ነሓሰን ኦዲት ተግቢረን ክሳብ መስከረም ዘሎ ጥቅምቲ ናይ ደገ ኦዲት መሰረት ዝገበሮም ብዝመስከሮ መሰረት እየን ታክስ ዝኸፍላተን ኩባንያታትና። ሕጂ መብዛሕትአን መንግስቲ እንተየርከበ ቅድሚ መንግስቲ ቀዲመን ከይደን እየን ሎሚ ዓመት። ብኡ መሰረት ብጣዕሚ ብግልፅን ብንፁር ኣሰራርሓን ኣብ መንግስቲ እውን እዚ ዝበሃል ክስታይ የብለንን፣ ኣይ፣ ፀገም የብለንን። ብርግፅ መብዛሕትአን ብዝኸፈልኦ ታክስ በዝሒ ክስታይ እናተገበረ ዴስክ ኦዲተርስ ናይ መንግስቲ እውን ኣትይወን እዩ። ትራንስ ተፈትሹ እዩ፣ ሱር ተፈትሹ እዩ፣ ኣልሜዳ ተፈትሹ ኣሎ። መብዛሕትአን ኩባንያታትና ተፈትሸን እየን። ዴስክ ኦፊሰር ማለት ናይ ገቢዎች እናኸደ ዝፈተሸ ብዘይካ ቅድሚት ዝነበረ ፀገማት ቅድሚ 10 ዓመት፣ 17 ዓመት ዝለዓል እናተንከራረወ ዝመፀ ሴትልድ ዘይኮነ መዕለቢ ዘይረኸበ ሓድሽ እዚ ዝበሃል ክፍተት ኣይተረኸበን። ሓዳሽ ተረኺባ ትበሃል ኣብ መብዛሕትአን ኩባንያታትና ንሰራሕተኛ ንቦ ሳብሲዳይዝ ዝግበር እዩ ዘካትዕ ዘሎ ምስ መንግስቲ እና ንስፖርተኛታት ንኸፍሎ። ካብዚ ወፃእ ወላ እቲ ዴስክ ኦዲተር መፂኡ ናይ ውሽጢ ዓዲ ዝተፈተሻ ኩባንያታት ብኤክስተርናል ኦዲት ብኣና ተፈቲሸን ጥራሕ እንተይኮነስ ብናይ መንግስቲ ተፈቲሸን እዚ ዝበሃል ግርፉጥ ወይ ዝተዘራገፈ ኣሰራርሓን ስርዓትን ከም ዘይብለን መብዛሕትኦም እናረጋገፅዎ ዝወፁ ዘለዉ እዩ። ዝሓለፈ ሪሰንት ማለት ኣብ ቀረባ ዓመታት ዝነበረ ተንከራርዩ ብዙሕ መዕለቢ ዘይረኸበ ግን ኣብ መብዛሕትአን ዳርጋ ግድፈት ይርከብ እዩ። ብኡ ልክዕ ከዓ እንደገና መሊስና ከዓ ታክስ ንኸፍለሉ ስርዓት ኣሎ። በቲ በለ በቲ ግን ናይ ኤክስተርናል ኦዲት ሪፖርት ኣልመዳ ወሲኽካ ካብ ጥሪ ኣይሓልፍን ዘሎ። እታ ነዊሓ ትበሃል ክሳብ ጥሪ እያ ትኸይድ ዘላ። ድሕሪት ተሪፋትና ዝነበረት ኣልመዳ እያ። እተን ተረፋ ግን ጥቅምቲ፣ መስከረም፣ ሕዳር ንሱ መሰረት ገይረን ከፊለን እየን። ኣብቲ ናይ ታክስ ደሓር ከምፅኦ እየ። ሕጂ ዝኸፍልዎ ዘለዋ ናይ ታክስ መጠን። ካብኡ ብኡ ልክዕ ናይ ገንዘብ ምሕደራ ስርዓቱ ናይ ኢንቨንተሪ ብምሉኡ ተመሓይሹ እዩ። ዓብዪ ዓወት ዘሎ ግን ናይ ትእምት ትርፊ መብዛሕትኡ ግዜ ብርግጽ ናይቶም መራሕቲ ኩባንያታት ውሕልና ኣለዎ፣ ውግንና ኣለዎ፣ ናይቲ ሰራሕተኛ ውግንናን ውሕልናን ኣለዎ ኣብ ኮስት ምቕናስ። ነገር ግን እቲ ዝበዝሕ ድማ ሕጂ ንሪኦ ዘለና ኣብዚ ናይ ጨረታ ስርዓት እዩ፣ ኣብ ናይ ዕደጋ ስርዓት ዝመጸ ምምሕያሽ እዩ። ሓደ መብዛሕትኡ ጨረታ በቲ ናይ ትእምት ሓድሽ ማንዋል ከም ዝወጸ ኣብ ዝሓለፈ ሪፖርት ጌርና ነይርና። ንሱ መሰረት ገይሩ እዚ ናይ ጨረታ ስርዓት ጨረታ ዝሰዓረ ስዒሩ እዩ ተባሂሉ ጥራሕ ኣይኮነን ዝወሃብ ዘሎ። ሕጂ ሓደ ድርድር ይግበሮ እዩ፣ ምስቲ ሰዓራይ ናይ መጨረሻ ድርድር ይግበሮ እዩ። ስዒርካ ኣለኻ እሞ እዚ እዩ እቲ ዝሰዓረ ክስቶ እዩ ተባሂሉ ኣይግደፍን። ኣብዚ ገጅፍ ገንዘብ ይርከብ ኣሎ። ካልኣይ ኦፕን ግልፂ ምዃኑን ምንም ንክኪ ዘይብሉ ማለት ፐርሰናል ጥቕምታት ዘይብሉ ስለ ዝኸውን ካብኡ ዝርከብ ዘሎ ተረፍ ማለት ተመላሲ ገንዘብ ገዚፍ ከም ዝኾነ ይረጋገጸ ኣሎ። ኣብ ኩለን ኩባንያታት ዳርጋ ኣሎ እዚ ኣብ ብሙሉአን። እዚ ኣብዚ ዓብዪ ዓቕሚ እናተፈጠረ መፂኡ ኣሎ። ከመይ ጨረታ ተውፅእ ከም ናይ ኣብ ዕደጋ ዘሎ ስርዓት ዝምልከት መሊኡ ዘይተፃፈፈ ኣብ ናይ ስቶር ምምሕዳር ተፃፊፉ ግን ተዋህሊሉ ዝመፀ ዴድ ስቶክ ዝብል ኣብ ገሊኡ ክትረኽቡ ኢኹም። ኣብኡ ተዋህሊሉ ዝመፀ ኣብ ብርክት ዝበላ ኩባንያታትና ብርክት ዝበለ ገንዘብ ዝተኣሰረ ኣሎ። ናይ ገዛ ርእሱ ምሕደራን ካሊእ መፍትሕታትን ዘድልዮ ንቕድሚት ኣለዎ። በቲ ሕጂ ዘሎ ግን ክሳብ ሕጂ ሓድሽ ዝተገዝአ ነቲ ዝነበረ ታሪክ ብዘይደግም መንገዲ ብቐጥታ ንጥቀመሉ ምዃንና እናተረጋገፀ ክዕደግ ከም ዘለዎ እናተረጋገፀ ይግዛእ ስለ ዘሎ ኣብዚ እውን ገዚፍ ለውጢ ኣሎ። ኣብ ብሙሉአን ናይ ትእምት ኩባንያታት ምምሕያሽ ዘለዎ ኤርያ ንሱ እዩ። ካብኡ እዚ ናይ ንብረት ቆፀራ፣ ንብረት ምርኽኻብ፣ ናይ ዋጋ ክቕንሰልካ፣ ናይ ፕሮዳክሽን ኮስት ክቕንስ ክስራሕ ዘለዎ ተወሳኺ ነገራት ኣሎ። ነገር ግን ኣብ ዝተገበረ ማንዋላት ኣብ ገለገሊአን ተኣታትዩ ስለ ዘሎ ፅቡቕ ለውጥታት ኣለዎ። ካብኡ ብጣዕሚ ብዙሕ ሻዕ ሪፖርት እናተገበረ ዝፀንሐ እዚ ናይ ሒሳብ ምፅፋፍ ስራሕቲ ዝምልከት እዩ። ተዋህሊሉ ዝፀንሐ ነንባዕሉ ዝተጠላለፈ መንጎ ናይ ትእምት ኩባንያታት ነይሩ። ናይ ትእምት ኩባንያታት ምስ ሳልሳይ ወገን ነይርዎን ናይ ትእምት ኩባንያታት ዝተፈላለየ ዝተበተነ ገንዘብ ስለ ዝነበረ ንሱ ተፃፊፉ ኣብ ኩለን ናይ 20 ዓመት ሒሳብ ኣፃፊፈን ወዲአን እየን። ሕጂ ድሕሪት ዘላ ድሕሪት ዕሪ ኣይኮነትን፣ ሎም ዓመት ክትውድያ ኣልመዳ በይና እያ ተሪፋ። ናይ 20 ዓመት ተፃፊፉ ተዓፅዩ መፍትሒ ዝተረኸቦን ናብ ሕጊ ዝኸይድ ናብ ሕጊ ከይዱ ኣሎ፣ ናብ ሕጊ ዘይኸይድ ምንም ዋና ዝተሳእኖ ከዓ ራይት ኦፍ ክገብር ቦርድ ዝተዳለወ ኣሎ። በዚ ደረጃ እዚ ኣብቲ ሓድሽ ማሕለኻ ከም ዘይኸውን ከም ዘየተዓናቕፍ ጌርካ ምንቅስቃስ ይግበረሉ ስለ ዘሎ ፅቡቅ ለውጢ ኣሎ። ኣብዚ ጉዳይ እዚ ዓብዪ ለውጢ ዝኒሄዎ ኣብኡ እዩ። ስለዚ ዝተፃፈፈ ከም ብሓድሽ ናይ ትእምት ሃፍቲ ናብ ሓድሽ መዝገብ እዩ ዝኣቱ ዘሎ። ሓድሽ ወረቐት እናተፃሓፉ ብምሉእ ዝተዛገረ ነዚ ሒዝና ከዓ ሓድሽ ሲስተም ክተኣታቶ ምንቅስቃስ ተገይሩ ኣብ ገለገሊአን ዝኾነ ንብረት እንትጠፍእ እንተሎ ንድሕሪት ተመሊስካስ ደሊኻ ከም ትረኽቦ ጌርካ ንምእታው ERP ሲስተም ኣብ መሰቦ ኣትዩ ኣሎ፣ ኣብ ሱር ኣትዩ ኣሎ፣ ኣብ መስፍን ኣትዩ ኣሎ፣ ኣብ ትራንስ ኣብ ጨረታ ፕሮሰስ ኣሎ፣ APF ኣብ ጨረታ ፕሮሰስ ኣሎ። ኣልሜዳ ክፃፈፍ ዘሎ ነገር ኣሎ። ሸባ እውን ከምኡ ይኸይድ ኣሎ። ብጠቕላላ ዝተዋደደ ናይ ሓበሬታ መረዳእታ ብትእምት ደረጃ ድማ ኩለን ምስ ወድኣ ናብ ሓደ ክመፅእ ሰፊሕ ምንቅስቃስ ይግበረሉ ስለ ዘሎ ኣበይ እንታይ ንብረት ነይሩ፣ ኣበይ ጠፊኡ፣ ከመይ ነይሩ ዝብል ንድሕሪት ተመሊስካ ንምፅራብ ብዘኽእል መንገዲ ከዓ ይዋደድ ስለ ዘሎ ሓደ ዓብዪ ለውጢ ዝኒሄዎ ንሱ እዩ። ካብኡ ብዙሕ ዘይሰራሕናሉ ፕራይስ ባንኪንግ ዝብል ኣብቲ ሪፖርት ክትረኽቡ ኢኹም። ኣብ ገሊኡ ማለት ኩባንያታት ምናልባት ብዘይኮነ ነገር ክስታይ እንተልዩ ንኣብነት ፈንጂ ትገዝእ እንድሕር ኮይና መን እዩ ሱር ፈንጂ ይገዝኡ እዮም መን እዮም ዝበሃሉ መሰቦ ፈንጂ ይጥቀሙ እዮም ሳባ እዚኦም ብምልኦም ዕደግኦም ከመይ እዩ ክዋደድ ዘለዎ? ገሊኦም ብክባር ይገዝእዎ፣ ገሊኦም ብሕሳር ይገዝእዎ። ሰለስቲአን ተዋዲደን ግን ብሓባር ዝገዝኣሉን እቲ ዝበለፀ ጥቕሚ ዝርከበሉን ንምውዳድ ዝተገበረ ምንቅስቃስ ኣሎ። ዕሪ ብስል ኢሉ ናብ ሲስተም ገና ይኣተዎን ተጀሚሩ እምበር ኣየ በሲሉ ናብ ትርጉም ዘሎ ሲስተም ስርዓት ኮይኑ ክተኣታቶ ብዘኽእል መንገዲ ግን ገና ተመሊኡ ኣይተሰርሐን። ብትእምት ደረጃን ኣብ ኩባንያታትን ገፊሕ ለውጢ ኣሎ። ብደረጃ ትእምት ኣብ ምውዳዱ ነዚ ዝኣክል ብቑዕ ዓለማውን ሃገራውን መረዳእታ ኣብ ምእካቡ ገና ተፃፊፉ ኣይተወደአን። ጅማሮታት ግን ኣለዎ እዩ እዚ ጉዳይ እዚ። ኣብተን ናይ ኦዲት ሪፖርት መብዛሕትአን ናይ ኩባንያታት ዓንቶ እዩ ዝዘለልኮ ኣንኳሊፋይድ እዩ ዝብል ክትረኽቡ ኢኹም። ማለት ይጻፈፍ ስለ ዘሎ መብዛሕትአን እዚ ዝበሃል ዘይንውር ነገር የብለንን ኣብ ኩለን ትካላት። ከላይ ሕጂ ኣልመዳ እውን ወሲኻ ማለት እዩ። ናይ ሪሰንት ጸብጻቦም ዕሪት ተመሓይሹ ከም ዘሎ የርኢ። ክመሓየሽ ዝግብኦ ማነጀርያል ኮመንትስ ኣለዉ፣ ርእቶታት ኣለዉ። ካብኡ ወጻእ ግን ናይ መብዛሕትአን ጽቡቕ እካ እዩ እቲ ክስታይ። ንብረት ምሕደርኦም፣ ገንዘብ ምሕደርኦም ዝምልከት ኣጠቓቕምኦም። ካብኡ ኣብ ዝሓለፈ ዓመት ኣብዚ ናይ ትካላዊ ዋንነት ዝምልከት እንታይ እዩ ተገይሩ? በቲ ብሰዓቱ ታክስ ስለ ዝተኸፈለን ብሰዓቱ ሪፖርትታት ስለ ዝተጻፈፈን ሕጂ ሎሚ ዓመት ኣብቲ ዝርዝር ናይ ታክስ ቴብል ክትርእይዎ ትኽእሉ ኢኹም። ኣብዚ ኩሉ ዓይነት ታክስ ተኸፊሉ 1.8 ቢልዮን ኣሎ ሕጂ ኣሎ። በቲ በል በቲ ካብዚ መስከረም ሕጂ ዝኸፈልናዮ ጥቅምቲ ዝኸፈልናዮ 835 ሚልዮን ግን ፕሮፊት ታክስ ኢና ከፊልና። ኢንፋክት ደጊመ ክዛረበሉ ዝደሊ ቀቅድሜና ዘሎ ብድሙር እንተናኣቱ ብተናጸል ብትካላት ኣትየን እምበር ኣየር መንገድ ቅድሜና ኣሎ፣ ቴሌ ቅድሜና ኣሎ፣ ብሔራዊ ባንክ ቅድሜና ኣሎ፣ መርከብ ድርጅት ቅድሜና ኣሎ። ደድሕር መርከብ ድርጅት ደድሕርተን ብሞኖፖሊ ብሃገር ደረጃ ዝሓዛ ናይ ትእምት ኩባንያ ተደሚሩ እንተኣቱ እንተሎ ንሕና ኢና ቀጺልና። ዝለዓለ ፕሮፊት ታክስ ዝኸፈልና ሎሚ ዓመት ምስዚ ኩሉ ገልጠምጠምና ማለት እዩ። እቲ ኩሎም ዓይነት ቫት ናይ ሰራሕተኛ ኢንካም ታክስ ብሙሉእ ደሚርካ ግን 1.8 ቢልዮን ከባቢ ተኸፊሉ ኣሎ። 835 ሚልዮን ግን ፕሮፊት ታክስ እዩ ተኸፊሉ። እዚ ኣብ ሰዓት እዚ ከምኡ ኢልና እንተንዛረብ ብውልቀይ ኩርዓት ይስምዐኒ እዩ። ከም ትእምት እውን ኩርዓት ይስምዐና እዩ። ሃገራዊ ትካል ኮይኑ 800 ገለን ሚልዮን ታክስ ከፊሉ ኢልካ እንትትዛረብ ፕሮፊት ታክስ ስኡ ኢሉ ታክስ ኣይኮነን። ትኻሊእ ታክስ እናተንገዳገድካ እውን ትኸፍል ኢኻ። ፕሮፊት ታክስ ግን ገንዘብ ትተጥሪ ትርፊ እንትህልወካ እንተሎ ጥንካረ እንትህልወካ እንተሎ ስለ ዝኾነ ቀሊል ኣይኮነን። ሕጂ ካብቶም ጠቕላላ ታክስና ዓሚ 35% ነይሩ፣ ቅድሚኡ 25፣ ቅድሚኡ 10፣ ቅድሚኡ 5 ድሓር መን እዩ ኣማን ኣብ ዘቕርቦ ሪፖርት ክትርእይዎ ኢኹም። ሕጂ ግን ናብ ከባቢ 65% ካብቶም ታክስ ፕሮፊት ታክስ ኢና ከፊልና። ሰዓት እዚ ጠንካራ ምዃኑን ጥንካረ ምልክቱ ምዃኑ ናይተን ገለገሊአን ኩባንያታት መረጋገፂ ጠንካራ መረዳእታ ስለ ዝኾነ ብእግረ መንገደይ ነዚ ጉዳይ እዚ ክገልጽ ይደሊ እየ። ካብኡ 2.2.2.6 እንተንቢብኩም ናይ ጠቕላላ ናይ ነዊሕ ግዜ ልቓሕ ዝተኸፈለን ገጽ 8 ዘላ ሳልሰይቲ ፓራግራፍ ናይ ትእምት ትካላት ኣብ ኣከፋፍላ ግብሪ ናይ ባንክ ልቓሕን ብዝወፀ ፕሮግራም መሰረት እናፈጸማ ይርከባ ኢሉ ካብ 2001 ክሳብ 2006 ባጀት ዓመት ኣብ ዝነበረ 6 ዓመት ስፔስ የብሉን ይቅርታ ከባቢ 6 ቢልዮን ናይ ነዊሕ ግዜ ልቓሕ ተኸፊሉ ኣሎ ይብል። ኣብ 2007 ባጀት ዓመት ጥራሕ ብር 1.77 ቢልዮን ናይ ነዊሕ ግዜ ልቓሕ ተኸፊሉ ኣሎ። ብመዳይ ግብሪ እንተሪእና ካብ 2004 ክሳብ 2006 ኣብ ዝነበረ 3 ዓመት ብር 5.19 ቢልዮን ኣብ 2007 ባጀት ዓመት ጥራሕ 1.828 ቢልዮን ዝተፈላለየ ዓይነት ግብሪ ተኸፊሉ ኣሎ። እቲ ዓንቶይ ክጠቕሳ ሞኪረ ዝነበርኩ በኣለይ እዚኣ እያ። እታ ዝበልኳ እዚ ካብቶም ሪፖርት ናይ ኦዲትን ናይ ትእምት ናይ ኩለን ኩባንያታት ዝተጸብጸበ እዩ። እታ ካልአይቲ መስመር እውን ትርጉም ዘላታ መረዳእታ ኣላታ። ናይ 2007 ባጀት ትርፊ ግብሪ ልዕሊ ብር 822 ሚልዮን እንትኸውን ትጽቢት ይግበረሉ ይብል። እዚ ሰነ ስለ ዝነበረ እዩ። ሕጂ ኣክቹዋል ዝኸፈልናዮ ጥቅምቲ ግን 835 ሚልዮን ኮይኑ ኣሎ። በይኑ ሱር ጥራሕ 300 ሚልዮን ከፊሉ ኣሎ። ሞሰቦ 260 ሚልዮን ከፊሉ፣ ትራንስ 100 ሚልዮን ክኸፍል ነይርዎ ንቤት ትምህርቲ ዝቐነስናሉ 98 ሚልዮን ከፊሉ ፕሮፊት ታክሲ። ከምኡ ኢለን ብሙሉእ እንተን APF 35 ሚልዮን ከፊሉ እተን ዝዝክሮ ብቓለ እየ። ኤኒወይ ድምር ናታቶም እዩ እቲ ፕሮፊት ታክስ ዝኸፈሎ። እዚአን ስትሮንግ መረዳእታ እቲ ቤት ምኽሪ ዝጠቕማ መረዳእታታት እየን። ካሊእ ኣሴት ኢቫሉዌሽን ኣብ ትእምት ተኻይዱ ነይሩ። ናይ ጠቕላላ ናይ ትእምት ሃፍትስ ጠቕላላ ሃፍቲ እኳ ኣይኮነን፣ ፊክስድ ኣሴት ቋሚ ንብረት ናይ ትእምት ዝምልከት ማለት እዩ። ኣብ ምንታይ ደረጃ እዩ ዘሎ ዝብል ናይ ብምልአን ኩባንያታት ማለት ክብሪ ብዘለዎም ወይ ፍልጦ ብዘለዎም ተቐባልነት ዘለዎም ትካላት ተወዳዲሮም ኣብ ኩለን ኣሰስ ተገይሩ ተወዲኡ ኣሎ። እዚ ናይ ዕዳጋ ቡክ ቫልዩን ብመዝገብ ዝተተሓዘሉ ዋጋን ሕጂ ናብ ዕዳጋ ናይ ዕዳጋ ዋግኡን እንታይ እዩ ዝመስል ዝብል ተዳህሲሱ፣ እቲ ዳህሳስ ተወዲኡ ሪፖርት ተጠቓሊሉ ኣብቲ 2.41 ተቐሚጡ ኣሎ። ናብ ሸሞንተ ናይ ቡክ ቫልዩ 5.987 ቢልዮን እንትኸውን ሕዚ ድሕሪ ኢቫሉዌሽን ከዓ 808.687 ቢልዮን ከዓ ዓብዩ ኣሎ ኢሉ የቕምጥ። እዚ ቋሚ ንብረት ጥራሕ እዩ። ብጠቕላላ ናይ ትእምት ሃፍቲ ግን ሎሚ ናብ 16 ቢልዮን ይደይቡ ዘሎ፣ ኣብ ገሊኡ ክትረኽብዎ ኢኹም። ብጠቕላላ ድሙር ሃፍቲ ናይ ትእምት ማለት እዩ። ኣብዚ ዝሓለፈ ዓመት ኣብዚ ሪፖርት እዚ ናይ ካሊእ ስትራተጂ ትልሚ ናይ 5 ዓመት ናይ ኩለን ኩባንያታት ተዘጋጅዩ ኣሎ። ብጠቕላላ ትእምትን ናይ ኩባንያታትን እሱ ግዜ ወሲዱ ቤት ምኽሪ ኣቦ ወንበር ናይ ቦርድ እዩ ዝውድኦን በቲ በለ በቲ ግን ምይይጥ ዘድልየ ጠቓላላ ኣንፈተን ናበይ ይኸዳ ኣለዋ ዝብል ምርድዳእ የድልዮ እዩ። መዓዝ ከም ዝኸውን ምርድዳእ ከድልዮ እዩ። በቲ በለ በቲ ግን ናይ 5 ዓመት፣ ምስዚ ናይ 5 ዓመት ካልኣይ ዘመን ናይ ትእምት ኩባንያታት መሰረታዊ መትከል ነቲ ናይ ትእምት ስትራተጂ ሕጂ እውን ኣይተለወጠን። ነገር ግን ንሕድሕድ ኩባንያታት ባህሪኤን መሰረት ገይረን ኦፕሬሽናል ፕላንን ማለት እዩ። ካብቲ ኦፕሬሽናል ፕላንን ሓሊፉ ስትራተጂኤን ናይ 5 ዓመት ሕድሕደን ኣልሜዳ ናበይ ትበፅሕ፣ እተን ካልኦተን ናበይ ይበፅሓ ዝብል መቆፃፀሪ መስርሕ ናይ ሕድሕደን ናይ ነብሲ ወከፈን ተዘጋጅዩ ተዳልዩ ቦርድ እውን ተማይጡ ፀዲቑ ይንቀሳቐሳሉ ኣለዋ። ዝተፈላለየ ማንዋላት ዝቐረበ ኣሎ፣ ኣብቲ ዝርዝር ምርኣይ ይከኣል እዩ። ከም ትእምት ብዙሕ ተጠሊዕኻ ዘይትዛረበሉ ኣብ ናይ ምፍራይ ተኽእሎ እዩ ፀገም ዘለና። ብሕልፊ ግን ብኢንተርናሽናል ደረጃ ተወዳዳሪ ክኾና ዝግበአን ኩባንያታትና ዝምልከት ገለገሊአን ኩባንያ ብሃገር ደረጃ ፅቡቕ መመዘኒ ሓሊፈን ናይ ባዕለን መመዘኒ ወሲኸን ናብቲ ዓለም ለኸ መመዘኒ ዝኣትዋ ኩባንያታት ኣለዋና። ግን ገሊአን ሕጂ ዘለዎን ዕቤት እኳ ፅቡቕ እንተኾነ ኣዕጋቢ ኮይኑ ድቃስ ዝበካ ኣይኮነን። ገና ነዊሕ ርሕቐት ምኻድ ስለ ዘድልየን ኣብዚ መፍራይ ተኽእሎ ከምቲ ዓንተ ወይ ዝበልኮ እቲ መንእሰይ ናይ ህንፀት ሰራዊት ግልባጥ ናይ እዚ ናይ ምፍራይ ተኽእሎ እዩ። ዝብላዕ ዝስተ እንተዘየምፅኡ ሰራዊት ሃኒፀ እየ ማለት ምንም ዋጋ የብሉን። በዚ ደረጃ እዚ ኣብ ዕቤት ኣለዎ፣ ግን ብዓለም ደረጃ ተወዳዳሪ ኮይንካ ንምርካብ ግን ገና ገፊሕ ክፍተት ዘለዎ ምዃኑ ክፍተትና ምዃኑ ኣሚንካ ኣብዚ ምርብራብ ከም ዘድልዮ ምቕማጡ እቲ ጠቕላላ ዕቤት ግን ተዓንቶ እዩ ዝገለፅኮ ይገልፆ እዩ ኣብቲ ናይ ምፍራይ ተኽእሎ። በዚ ደረጃ እዚ እንትምዘና ብሃገር ደረጃ ፅቡቅ እየን መብዛሕትአን፣ ነገር ግን ካብኡ ንላዕሊ ኣብ ዝኾነ ይኹን ይሸየጥ፣ ግን ብዓለም ደረጃ ተወዳዳሪ ዝኾነ ፍርያት ኣብ ምፍራይ ግን ነዊሕ ርሕቐት ንድሕሪት ከም ዘለናን ነዊሕ ርሕቐት ንቕድሚት ክንከይድ ከም ዘለናን ዘረጋግፅ እዩ መብዛሕትኡ እቲ ሪፖርትታት። እቲ ዕቤተን ግን ኣብዚ ተጠቒሱ ኣሎ። ምስ ደቀቕትና ናእሽተይን ተኣሳሲርካ ንምስራሕ ዝግበር ምንቅስቃስ ኣሎ። ንባዕለን ኣብተን ውሽጢ ኩባንያታት ዘምፅኦ ዕቤት ኣሎ። ናይ ምህዞታት ዕሪ ምምሕያሽ ኣሎ። ግን ዕግብ ዘብል ልውጥ ዘብል ዓይነት ግን ክኾን ኣሎ። ገለገሊአን ነቲ ሃገር እውን ይጠቕማ እየን፣ ነቲ ክልል እውን ይጠቕማ ስለ ዝኾና በዚ ደረጃ እዚ ንሱ ንምምሕያሽ ተባሂሉ መስፍን ኢንዳስትሪያል ኢንጂነሪንግ ሃፍተን ተሃልዩ ሎማዓንቲ ኣብዚ ምስ ናይ ጀርመን ካምፓኒ ሻሪኹ ክሰርሕ ጀሚሩ ኣሎ። ኣልሜዳ ምስ ዝተፈላለዩ ካምፓኒ ንምትሕሓዝ ብጣዕሚ ብዙሕ ፃዕሪ ይግበር ኣሎ። ሓዲኦም ክሳብ ዝዓልቡ ክንሪኦም። ኣዲስ መድሓኒት ዓሚ ሪፖርት ጌርና ነርና ይመስለኒ። ሕጂ ንባዕሉ ከመሓየሽን ኣስተኻኺሉ ቁመንኡ ተን ዝኣረጋ ማሽን ፕላንት ተቐይረን ካልኣይ ተወሳኺ መስመር ተወሲኽዎ ኢንተርናሽናል ተቐባልነት ዘለዎ ብዓለም ለኸ መድሓኒት ንኸፍሪ GMP ሰርቲፋይድ ክኸውን ብሽርክና ክኣቱ ሕዚ 35 ሚልዮን ይመስለ 40 ሚልዮን ዶላር ነው ኣትዩ ዘሎ ናብ ብሄራዊ ባንክ። ብሄራዊ ባንክ ኣትዩ ዘሎ 30 ሚልዮን እዩ። ብጠቕላላ ግን 40 ሚልዮን ዶላር ዘእተው መሻርክቲ ናይ ኣዲስ መድሓኒት ኣለዉ። መሻርክቲ ናይ ሸባ እውን ይድለ ኣሎ፣ መሻርክቲ ናይ ኣልመዳ እውን ይድለ ኣሎ። ብሽርክና ጌርካ ነቲ ንሕና ደኺምናዮ ዘለና ብዓለም ደረጃ ተወዳዳሪ ፍርያት ንምምፃእ፣ ነቲ ከባቢ እውን ንምልማዕ ብዘኽእለና መንገዲ እንተኸድና ይሓይሽ ተባሂሉ ዝተቐመጠ ኣንፈት ቀደሙ እውን ነይሩ እዩ። ነቲ ኣንፈት ንምፍፃም ከዓ ምንቅስቃስ ተገይሩሉ። ኣብ ገለገሊአን ውፅኢት ኣምፂኡ ኣሎ፣ ኣብ ገለገሊአን ገና እቲ ውፅእ ምባል ኣሎ። ኣብ ኣበርገለ መሰረታዊ ለውጢ ክመፅእ እዩ ብቀረባ። ሕጂ ይኣቱ ስለ ዘሎ ኣሜሪካውያን ብመሰረቱ እቲ ፀጊሙና ዝነበረ ናይ እንስሳ ሃፍቲ ምፍራይ ንሱ ክንኣስተኻኽሎ ኢልና ዓመትን ገለን ገይሩ ኣሎ። ሕጂ ግን መዕለቢ ሒዙ ናይ መጨረሻ ውዕል ይፍረም ኣሎ። ብሙሉአን ማእኸላት ናይ መደለቢ ማእኸላት ንምስትኽኻልን ናይ ስጋ ሃፍትን ናይ ጤለ በጊዕን ንምዕራይ። እግረ መንገዲ ኣብዚ ሓደ መሰረታዊ ፀገም ሕጂ ድርቂ ምስ መፀ ከም ትእምት ከፍ ኢልና ገምጊምና ነይርና። እንታይ ባ ጌርና ንሕና ኸ ንምንታይ እዩ ድርቂ ዝፃወር ኢኮኖሚ ተፈጢሩ ዶ ኣይተፈጠረን ንባዕልና ተኸራኺርና። ኣብ ገሊአን ኩባንያታትና ዘምፃናዮ ዕቤት ኣሎ፣ ገጅፍ ዕቤት። ነገር ግን ኣብ ህይወት ዘምፃናዮ ግን ዝቐጨጨ እዩ። ብትኽክል እንተገሊፀ እዩ ከምቲ ክኸዶ ዝግብኦ ኣይኮነን። ኣብኡ ብዛዕባ ንህቢ ዶ ሰሪሕና ኣይሰራሕና ንረክብ ንባዕልና ማለት እዩ። ሕጂ ኣትክልትን ፍራፍረን ዝምልከት እንታይ ክንገብር ንኽእል ነርና? ሰሪሕና ዲና ኣይሰራሕናን? ኣይሰራሕናን። ምግቢ ውሕስና ዝምልከት እንተንንቀሳቐሰሉ ነርና እንታይ እዩ ከፅግመና ነይሩ? እንታይ ከ ኢና ክንወድቕ ነርና? ኣይሰራሕናዮን፣ ኣይሓሰብናዮን። ናይ ከፍቲ ምድላብ፣ ናይ እንስሳ ምድላብ ዝምልከትን ምፍራይን ምህጣርን ዝምልከት ከ እንታይ ጌርና? ኣብኡ እንደኺምና ረኺብናዮ፣ ንባዕልና ገምጊምና ኢና ድሕሪ ድርቂ። እዚ ግብርና ናይ ትግራይ ድዩ ክግምገም ነይርዎ? ንሕናስ ንባዕልና፣ ኣነ ንባዕለይ ነቒፈ እየ። ንሕና ኸ እንታይ ኢና ጌርና? እዚ ህይወት ሒዝና ብርግፅ ብዙሕ ስራሕ እዩ ነይሩ። ነገር ግን ህይወት ሒዝና ብጠቕላላ ክልውጥ ብዝኽእል መንገዲ ኮሚደሮ ዝመፀሉ ካብ መቂ፣ ብርቱኳን ዝመፀሉ ካብ ሃይቂ፣ ሽጉርቲ ዝመፀሉ ካብ መቂ፣ ድንሽ እያ መስለኒ ካብ ትግራይ ብበዝሒ ትመፅእ፣ በዚ ክስታይ። ተረፈ ግን መብዛሕትኡ ናብዚ ዕዳጋ እንትንወርድ እንተለና እውን ከምኡ ኢና ንረክብ መረዳእታ። ንሕና እንታይ ኮይንና ኢና ካብቲ ገፊሕ መሬት ክነምፅእ ዘይከኣልና ዝብል ግን ፈቲናዮ ወዲቕና እንተንኸውን ብትኽክል፣ ግን ኣይፈተናዮን። ኣብኡ ዘሎ ናትና ውድቀት ክግምገም ዘለዎ እዩ። ንዕኡ ክነስተኻኽል ኣለና ኢልና ሕጂ ጀሚርናዮ ኣለና። ኣካል ናቱ ኮይኑ እዩ እቲ ኣበርገለ ብገፊሑ ንኣበርገለ ንምድሓን ቅድም ኢሉ ተጀሚሩ ነይሩ እዩ። ነገር ግን ህይወት ትበሃል ትካል ብመሰረቱ ክልውጥ ብዝኽእል ሚልዮን ወድማ ኣማኢት ገባራት ሒዝና ክንወፅእ ዶ ይንኽእል ነርና ኢና ኸ ዝብል ተበተና ኩባንያታት ናትና ናብ ሓደ ገጢምና እንተንገጥመን ነርና። ቲሹ ካልቸር ኣሎ፣ መኒኻ ብሩህ ተስፋ ኣላ፣ ብትንትን ዝበላ ኩለን ኣገጣጢምና ሓደ ሓርማዝ ምፍጣር ምተኻኣለ ነይሩ እሞ ንሱ ክንሪኦ ኣለና ኢልና ቦርድ እውን ኣብ ዝሓለፈ ቀዳማይ ኳርተር ሪፖርት መመሓየሽታት ወሲኹ፣ ርእይቶታት ተወሲኽዎ፣ ፅቡቕ ክስታይ ተገይሩ ኣሎ። ግን ኣብዚ ድሒርናዮ ዝፀናሕና ግን ሕጂ ድርቂ ምስ መፀ ዝረኣናዮ ክንድሕሮ ዘይግበአና ወይ ድማ ክንስሕቶ ዘይግበአና ኤርያ ከም ዝነበረ፣ ናይ ምፍራይ ተኽእሎ ናይዚ ከባቢ እዚ ግን ኣዕሪና ክነግጅፎ ከም ዘለናን ትእምት ብገጅፉ ከዓ ተርኡ ክፃወት ከም ዘለዎን ምቕማጥ ይከኣል እዩ። ብርግፅ ምስቶም ዝነበሩ ፀገማት ናይ ገንዘብ ሕፅረት፣ ናይ ግዛዕ ሕፅረት፣ ብጣዕሚ ብዙሕ ሕፅረትን ብዙሕ ሕልሕልኽ ዝበለ ስራሕቲ ነይሩ እዩ። ግን ኣቀራቒርካ ክእቶ ምተኻእለ ነይሩ። ሕጂ ዝረኸብናዮ ናይ ገንዘብ ጉልበት ቅድሚ 3 ዓመት ኣይነበረናን ወይ ቅድሚ 2 ዓመት ኣይነበረናን። ሕጂ ዘለና ጉልበት ንባዕሉ ናብ ሓደ ደረጃ እንትትወፅእ ዝረኣየካ ነገር ኣሎ። በቲ በለ በቲ ግን ሓሲብናዮ፣ ሰኣን ገንዘብ ድዩ ተሪፉ እንታይ ሓሰብናዮ ስለ ዘይተሓሰበ እዩ። በታ ስትራተጂ መሰረት ምስ ክልል ኣዋዲድና ከይድናዮ እንተንኾን እታ ናይ 5 ዓመት ስትራተጂ ኣይተዋደደትን፣ ኣይገምገምናያን ብኡ ደረጃ እውን ናታ ክፍተት እያ። ቀዳምነት ግን ንባዕልና ኢና ንዓ ሒዝና ስለ ዘይወረድና ኢልና ኣቐሚጥና ስለ ዘለና ካብ ንዓመታ ሪፖርት ንገብሮ ብሕጂ ሪፖርት ምግባር ይጠቅም እዩ ካብ ዝብል እየ ዝልዕሎ ዘሎ። ናይ ኢንቨስትመንት ተኽእሎ ምፍጣር ዝምልከት እቲ ካሊእ ነጥቢ። ኣብቲ ምፍራይ ተኽእሎ ምርኣይ ይከኣል እዩ። ኣብ መብዛሕትአን ዘሎ ለውጥታት ኣሎ። ኣብ ሳባ፣ ማይ ጨው፣ ኣብ ኩለን ዳርጋ ለውጢ ናይ ምፍራይ ተኽእሎ ስለ ዘሎ ነቲ ፀገሙ ጥራሕ ኣድረስ ዝገብር ዘለኹ እምበር እቲ ጥንካረአን ኣብቲ ሪፖርት እውን ተጠቓሊሉ ኣሎ። ናይ ኢንቨስትመንት ተኽእሎ ዓንተወይ ዝጠቐስክዎ ኣሎ። ናይዘን ዋና ናይ ኢንቨስትመንት ተኽእሎ ሓንቲ ናይዛ ኬሚካል ኢንዳስትሪ እያ ነይራ፣ ናይ PVC፣ ካልኣይቲ ናይዛ ሓፂን፣ ሳልሰይቲ ናይ ወርቂ፣ ራብዓይ ናይ መስፍን ምስፍሕፋሕ፣ ሓምሻይ ናይ ኣልመዳ ምስፍሕፋሕ ዝምልከት እዩ ነይሩ። እተን ቁልፊ ስራሕና እዚአን እየን ነይረን። ኣብዚአን እቲ ኣብ ዝሓለፈ ደጊምና ኣቐሚጥናዮ ነይርና። ክልተ ጸገም ገጢሙ ጸኒሑ ኣሎ፣ ተገምጊሙ ኣሎ። ሓደ ጸገም ኣብ መንግስቲ ገጅፍ ገንዘብ ተታሒዙና ክሳብ ሎማዓንቲ ኣይተለቐቐን። ኣብ ዝሓለፈ ንእሽተይ ለቒቖም ኣለዉ። 4 ነጥቢ ግዛዕ ቢልዮን ነይሩ፣ ናብ 3.7 ቢልዮን ወሪዱ ኣሎ። ኣብ መንግስቲ ልዕሊ ሓደ ዓመት ተታሒዙና እዩ። እዚ ገንዘብ እዚ ንኢንቨስትመንት ቀይዲ ሒዙና እዩ ንኸይንንቀሳቐስ። ብተወሳኺ ነዚ ናይ PVC መንግስቲ ከልቅሐና ስለ ዝግብኦ ንሕና መጀመርያ 30% ከፊልና፣ 70% መንግስቲ ከልቅሖ ነይሩ። ነዚ እውን ድልው ኣይነበረን ብወገን መንግስቲ። ነቲ ንዓና ከልቅሕ ዝተባሃለ ትካል ባንክ ነዚ ዝኣክል ዓቕሚ ኣይነበሮን። ሪስትራክቸርድ ክግበር ነይርዎ። ገና ሪስትራክቸርድ ኣብ ቀረባ እዩ ተገይሩ ዘሎ። እንደገና እቲ መመሓየሽታት ኣትይዎ። በዚ ምኽንያት ዝሓለፈ 5 ዓመት ስኡ ኢሉ ተቓጺሉ እንተየመሓየሽናዮ ነዚ ናይ PVC። ሕጂ ጠቕላላ ተወዲኡ ኣሎ። ጨረታ ብቕርቲ ማሊ ተጠቓሊሉ ምስቲ መጨረሻ ዘሰነፈ ነጎሽየት ገይሮም ከምቲ ዓንተዩ ዝበልክዎ ተቢሉ ኣሎ። ኣጋጣሚ ኮይኑ ሕጂ ጽቡቕ ዋጋ ኢና ረኺብና። ካብቲ መጀመርያ ወፂኡ፣ ጨረታ ወፂኡ እዩ ጠጠው ኢሉ ነይሩ። ዝበለጸ ዋጋ ረኺብና ኣለና። ከምልጠና ስለ ዘይብሉ እቲ ዕድል ምስ ፈደራል መንግስቲ ምርድዳእ ተገይሩልዎ። ስለዚ ኣብ ቀረባ ናይ ኬሚካል ኢንዳስትሪ መንግስቲ ጠጠው እንተዘየቢልዎ ብናይ ትእምት ዓቕሚ እውን ናይ ምኻድ ዕድሉ ዓርዩ ገዚፍ እዩ። ኣብ ቀዳማይ ዓመት ዘድልዮ ነዚ መጠን ገንዘብ ተታሒዙ ጸኒሑ እዩ። ሕጂ ታክስ ዝኸፈልናሉ መብዛሕትአን ሪዘርቭ ተታሒዙ ዝነበረ ናይ PVC ነዚ ኬሚካል ኢንዳስትሪ ተባሂሉ እዩ። ምኽንያቱ መንግስቲ ስለ ዘይከፈለ ነቲ ሪዘርቭ ኣውፂና ኢና ታክስ ከፊልና 18% ስለ ዘለዎ። ስለዚ ነዚ ዝኸውን ብወገን ትእምት እኹል ገንዘብ ኣለዎ ተታሒዙሉ ኣሎ። ብወገን መንግስቲ እንተምፅኡ። ካልኣይ ብወገን ትእምት ብሙሉእ እቲ ሰነዳት ከም ብሓድሽ ተፃሪ በጋጣሚ ተጓቲትና እዩ፣ ግን ብሓደ ገፁ ከዓ ብጣዕሚ ኣድቫንቴጅ ተጠቒምናሉ ኢና። ኣብኡ ዝነበረ ብሙሉእ ናይ ኮንትራት ፀገማቱ ብሙሉእ ተፃፊፉ፣ ፀሪዩ ናብ ኢንተርናሽናል ደረጃ መፂኡ። ኣብቲ ፕሮጀክት እዚ ዝበሃል ፀገም ክገጥመና ብዘይክእለሉ መንገዲ ተፃሪ ተፃፊፉ ወዲኡ ኣሎ። ስለዚ ብቕርቲ ማሊ ተፈራሪሞም ናይ መጨረሻ ተወዲኡ ኣሎ። ጨረታ ምግምጋም 5 ወርሒ እዩ ወዲኡ ነይሩ። ድሕሪ 5 ወርሒ እቲ ሰዓራይ እንደገና ናህና ቲም ከይዱ ዓቕሚ ብሎ ዶ የብሉን ኣብ ቻይና ፈቲሾም መፂኦም ብቕርቲ ማሊ ተጠቓሊሉ ኣሎ። ስለዚ ኣብ ቀረባ ስራሕ ክጅምር ይኽእል እዩ። ክጅምር ግን፣ ብወገንና እታ ገንዘብ እውን ኣለዎ። ናይ መብራህትን ናይ ማይን ፀገም ፈታኒ ክኸውን ከም ዝኽእል ይግመት እዩ። እዚአን፣ ምስ መንግስቲ እውን ምርድዳእ ተገይሩ ኣሎ። ንቴድሮስ እውን ምስ ፕራይም ሚኒስተር ምርድዳእ ገይሮም ኣለዉ። እዚ ዝምልከት ካሊእ ናይዛ ኣይረን ኦሪ ናይዛ ሓፂን ሽረ መንጠብጠብ ንሳ እውን ተጠቓሊላ ተወዲኣ ኣላ። ተፃፊፋ ናይ ታታ የፅሚዕዎ ናይ ህንዲ ካምፓኒ ብሙሉኡ ኢኮኖሚካሊ የዋፅእ ድዩ ኣየዋፅእን ዝብል እውን ተፀኒዑ ተወዲኡ ኣሎ። መዋፃኢነቱ ተቢሉ ኣሎ። ትሕዝትኡ እውን ተፀኒዑ ተወዲኡ ኣሎ። ዓቕሚ ናይቲ ኣብ ውሽጢ ዘሎ ናይ ተፈጥሮ ሃፍቲ እውን ተፀኒዑ መጠኑ ተወሳኺ ዓቕሚ ናብ ሓፂን ንምምፃእ ተወሳኺ ድማ ካበይ ከም ነምፅእ ተወሳኺ ዘድልዮ እውን ተወዲኡ ኣሎ። ናብ ጨረታ ናይ እቲ ፋብሪካ ግን ኣይተኣተወን። ፋይናል ግን ተወዲኡ ብሃገር ድማ ኣብዚ ውሽጢ ዓዲ ክኢላታት ክግምግምዎ ኣብ ደገ ከዓ ነቲ ታታ ዘምፅዎ ከዓ ናይ ህንዲ ካምፓኒ ናይ ይቅርታ ናይ ቻይና ካምፓኒ ከዓ ጉድለታት ከይህልዎ ምእንታን ተባሂሉ ንቻይና ከይዱ እቲ ዶኩመንት እቲ ሰነድ ተገምጊሙ መፂኡ ነቲ ግብረ መልሲ ሒዞም እንደገና ታታ ኣስተኻኺሎም ኣትዮም ኣለዉ። እዚ እውን ናብ ጨረታ ዝወፀሉ መዓልቲ ወዲኡ ኣሎ ማቹርድ ገይሩ። ካሊእ፣ ነዚ ሃፍቲ ዝምልከት እዩ ትእምት ኣይኽእልን። 30% ንኽልቲኡ ብሓንሻ ምምሕዳር ስለ ዘይከኣል። ነገር ግን JV ማለት ብሽርክና ክውዳእ ስለ ዘለዎ እቲ ሽርክና ምስ እንመን ከም ዝኸውን ሕጂ ኣርባዕተ ብዓለም ደረጃ ፍሉጣት ዝተባሃሉ ናይ ሓፂን ካምፓኒታት ናይ ቻይና ይከታተልዎ ኣለዉ። ኣብ ቀረባ እውን ክልተ ተወሰኽቲ መፂኦም ኣለዉ። ንሽዱሽቲኦም እንትድመር ኢንተርናሽናል ካልኦቶም ወሲኽካ ስራሕ ክጅመር ይከኣል እዩ። እንደገና ኣብዚ እንታይ እዩ ክፅግም ዝኽእል? ማይን መብራህትን ፀገም ክኸውን ከም ዝኽእል ይግመት። ናይ ወርቂ ናይ ሜይሊ ነይራትና ሓንቲ ንእሽተይ ዓንቀፍቀፍ ኢላ ቅድሚ ሕጂ ዝተበላሸወት ከም ብሓድሽ ጨረታ ወፂኡ ናይ ኣውስትርያ ካምፓኒ ወሲድዋ ኣሎ። ናብ ከባቢ ሰነ ተጠቓሊሉ ክውድእ እዩ። ሓምለ ነሓሰ ናብ መስከረም ከባቢ ድማ ሙሉእ ንሙሉእ ስራሕ ዝጅምረሉ ኩነታት ክፍጠር እዩ። ኣብ ቀረባ ካሊእ ለውጢ እንተልይዎ በየነ ክሕግዘኒ ማለት እዩ። ብዚ እቲ ሰነ ዝነበረን መስከረም ዝነበረን እየ ዘቕርብ ዘለኹ። እዚ ኮይኑ ካሊኣ ወርቂ ግን ገዚፍ ለውጢ መፂኡ ዘሎ። ከይ ኣብተን ናህና ክውድእ እሞ ድሓር ክመፅኦ እዩ። ኣብቲ ገዚፍ ምዕባለ ዘረኣየ ኣብቲ ናይ ወርቂ ፕሮጀክት እኒሄ። ናይ ኣልሜዳ፣ እታ ናይ 5 ዓመት ንዓድዋ ክልተ ከተማ ጌርካ ንምኻድ ሕጂ ብተኸታታሊ ንኸድ ኣለና። ሃርሂሮም መፅኦም ነይሮም። ንእሽተይ ምዝሓል ዘረኣዩ ናይ ቻይና ኩባንያ ኣለዉ። በቲ በለቲ ግን ካብ ጡጥ ጀሚሩ፣ ካብ ህይወት ጀሚሩ እናተኸታተለ ነቲ ስፒኒንግ ናይ ፈትሊ ክፍሊ ንምስፋሕን ናብ 100 ቶን ንምዕባይን ዝተጀመረ ገፊሕ ምንቅስቃስ ኣሎ። ንሱ መዕለቢኡ ክንሪኦ ክሳብ ጥቕልል ኢሎም ከምታ ናይ ኣዲስ መድሓኒት ዝኣትዉ። ዕርዮም ግን ተመላሊሶም ኣለዉ ኣፅዒቖም። ኢንተርናሽናል ዲዛይነር፣ ዝተፈለጠት ዲዛይነር እውን ኣብ ኣልመዳ ትኣቱ ትወፅእ፣ ትኣቱ ትወፅእ ኣላ። ንሱ ጌርካ ተጠቓሊሉ ምስ መፀ ክንሪኦ። ኢንቨስትመንቱ ንነገሩ ናይ ኣልሜዳ ፍርቂ፣ ፍርቂ፣ ፍርቂ እንተንኸዶ ንትእምት ሕጂ ዝኸብድ ኣይኮነን። እቲ ዝኸብድ ዕዳግኡን ክእለቱን እዩ። ምኽንያቱም ኣብ ዓለም ምስ ቻይና፣ ምስቶም ኣውሮፓ ስለ ትወዳደር ብኡ ደረጃ ስለ ዘድልዮ እምበር ፈፍርቂ፣ ፈፍርቂ፣ ፈፍርቂ እናተወሰኸ ምስፋሕ ይከኣል እዩ። እቲ ዘለና እውን መልክዕ ኣትሒዝካ ማለት እዩ። እሰን እየን። መስፍን ብገፊሑ ይኸይዱ ኣሎ። ኣብ ገሊኡ ክትርእይዎ ኢኹም መስፍን ዝስፋሕፍሐሉ ናይ ከተማ ክስታይ ዝምልከት ገጽ፣ ኣብኡ ኣተሓሒዝና እተን ከተማታት ገጽ 23 እንተኸይድኩም ናይ ኢንዱስትሪ ከተማታት መጽናዕቲ ፕሮጀክት ዝምልከት ዝቕመጥ ኣሎ። ናይ ኩለን እኳ ኣይኣተወን። መቐለ PVC ሕሞራ ኣትዩ ዘሎ ነቲ ከተማ ንምምዕባል እዩ። ኣክቹዋሊ ቀዲሙ እዩ መፂኡ። መቐለ PVC ዝዓልበሉ ቦታ እዩ። ገጽ 24 ዘሎ። ቀጺሉ መስፍን ዝቕመጠሉ ቦታ እዩ። እቲ ሓድሽ መስፍን ገጽ 24 ካልኣይ። ሳልሰይቲ ጸቢባላ ዓድዋ እያ። ኣልሜዳ ትዓልበሉ ቦታ ሓድሽ ከተማ እዩ። እታ ንኢሳ ዘላ መጨረሻ ዓድዋ እያ። ኣብዚ እንታይ ኢና ጌርና? እግረ መንገድና እዘን ፋብሪካታት እዚአን ገዘፍቲ ስለ ዝኾና፣ ከተማ ምፍጣር ስለ ዝኾነ፣ ምስተን ዘለዋ ከተማታት ብዘይጋጮ መንገዲ፣ ምስ ተፈጥሮ እውን ዘይጋጮ፣ ምስተን ከተማታት ዘለወን ዝምድና እውን እንትህልዋ ጥራሕ እንተይኮነስ፣ እንትጠፍኣ እውን እንታይ ይኸውን ዝብል ክመልስ ምእንታን እዩ ተሓሲቡ። ስለዚ ንተፈጥሮ ብዘይጻባእ፣ ኢንፋክት ንተፈጥሮ ብዝምቹ፣ ዝኾነ ዓይነት ተፈጥሮ ብዘየጥፍእ መንገዲ፣ ናይታኡ ዝሰፍር ሕብረተሰብ ሰራሕተኛ ድማ ናብርኡ፣ ትምህርቱ፣ ግዝዑ ከመይ ገይሩ ከም ዝዋደድ ዝምድና። ሕጂ ሽረ መንጠብጠብ፣ ኣብታ ሽረ ትቕመጥ ሓፂን ፋብሪካ ገጅፊ፣ ምስ ሽረ እንታይ እዩ ዝኾን ዝምድና? ተነፂላ ድያ ትቕምጥ ወይስ ምስ ሽረ ተዛሚዳ እያ ትቕመጥ? እታ ሓፂን ድሕሪ 40 ዓመት ጠጠው ዝብል እንተኾይኑ፣ ምስ ሽረ ዝህልዋ እታ ቀፂላ ዘላ ከተማ እንታይ እዩ ዝምድና? ኣየናይ ጎቦ ኢና ንሕና ክነልምዕ ዘለና ኸ ንተፈጥሮ? ነዚ እንትነብል እንተለና፣ ምስ ፈሓርና ቁፅርስ ነልምዖ ጎቦታት ከ ኣየናይ እዩ፣ ከመይ ጌርና ኸ ኢና ነልምዖ ዝብል ዘመናዊ ዝኾነ ደሓር ዘይንቀፍ ግን ትውልዲ ክሰግር ዝኽእል ጌርና እንተሰራሕናዮ ይሓይሽ ተባሂሉ እዩ ተቐሚጡ። ነዚ ዝመርሕ ናይ ስዊስ ታውን ፕላነር፣ ናይ ከተማ ፕላን ዝተፈለጠ እዩ ዝመርሖ። ኣብ ውሽጢ ዓዲ ኸዓ ናይ ውሽጢ ዓዲ ክኢላታት ተሳቲፎምሉ ኣለዉ። ነዚ በዚ መሰረት እዚ ንበይና ነታ ሽረ መንጠብጠብ ካብ ነቕምጥ ንሽረ እውን ንለክማ ተባሂሉ ተለኪማ ኣላ። እታ ከተማ ብምልእታ ክትኣቱ እያ። ከመይ ኢላ እያ ንሓዋሩ ተጻፈፈት ጽርይቲ ከተማ ትኸውን? ተመሳሳሊ ዓድዋ፣ እታ ነባር ዓድዋን እታ ሓዳሽ ዓድዋን፣ እታ ነባር ዓድዋ ጎቦታታ ወሲኹ። እቲ ጎቦታት እንታይ ኮይኑ እዩ ክኸይድ ዘሎ? ከመይ እዩ ክተሓዝ ዘለዎ ዝብል፣ ነተን ጎቦታት ንቱሪስት ብዝጠቅም መንገዲ ከመይ ጌርና ኢና ክነማዕብሎ ዘለና ዝብል መሊሱ ኣሎ እቲ ናይ ዓድዋ። ንምንታይ ከም ዝደቐቐ እኳ ኣይተረደአንን ኣብዚ እቲ ናይ መጨረሻ። ኣብቲ ዋና ክስታዩ ግን 3D እንትንርኢ እንተለና፣ ብሙሉእ ናብታ ዓድዋ ዘለዋ ጎቦታት ኩለን ንርእየን ኢና። እንታይ እንታይ ከም ዝኾና መንገዱ መውፅኢ መእተዊ እዩ። The same thing ናይ PVC ጥራሕ ካብ ንርኢ ንመቐለ ጠቕላላ ንርኣያ ተባሂሉ ንመቐለ እውን ንጠቕላላ እታ መቐለ ከተማ እዩ ዝውስኽ። ነዚ ኣቢሉ ናብተን ናትና ፋብሪካታት ዘሎ መእተውን መውፅን መንገዲ እውን ብዙሕ ሓድሽ ዝድህስሶ ኣለዎ። ነዚ ብዝርዝር ምስ ናይ ከተማ ልምዓት ናይ መቐለን ናይ ክልልን ናይ ትእምትን ክቐርብ እዩ። ካብኡ ምስ እዚ ተተሓሒዙ ኣኽሱም ለኪምናያ ኣለና። እግረ መንገዳ ንቱሪስት ብትምቹን ነባር ከተማን ስለ ዝኾነት እንተተሰራሐት ይሓይሽ ተባሂሎም። በዚ ኣንጻር እዚ መቐለ ምስ መስፍንን ምስ PVCን ተተሓሒዙ መሰቦ እውን ኣሎ። ዓድዋ፣ ሳባን ኣልሜዳን፣ ዓዲግራት ናይ ዓዲግራት ምስ ኣዲስ ፋርማሲ ተታሒዙን እታ ከተማ ዓዲግራትን፣ ሽረ ምስ ኣይረን ኦር ተተሓሒዙ ነታ ሽረ ከተማ፣ ንሑመራ እቲናዮ ዘለና ነታ ከተማ ዲቨሎፕ ንምግባር ምስ ሂወት ተተሓሒዙ ክትለምዕ እዩ። ናይ ኣግሮ ፕሮሰሲንግ ዲቨሎፕ እንተገርና እንታይ ክትኮን ዘለዋ ብስሩ ነታ ከተማ ድማ ለኪምናዮ ንኺድ ኢልና እቲናየን ኣለና። ስለዚ መብዛሕትአን ወይ እተን ዓበይቲ ከተማታት ናይ ትግራይ ለኪሙ ተሰሪሑ ሕዚ ድሕሪ ወርሒ ፋይናል ክመፅእ እቲ ሰብኣይ ድሕሪ ክሪስማስ ምስ መፀ ኣብዚ ክልል ፕረዘንት ክገብሮ እዩ። ነዚ ብርግፅ ብዙሕ ሪሶርስ ኣየውፃእናሉን። ሰብኣይ ሓጊዙና እዩ። ነቶም ሎካልን ክልተ ድዮም ሰለስተ ጀርመን ኣለዉ ምስ እዚ ኣብዚኣ ዝሳተፉ ብቋምነት ኣዲስ ኣበባ እናመፁ ዝሰርሑ። እዚ ምስተን ፕሮጀክትታት ተተሓሒዙ ዝኸይድ ዘሎ እዩ። ካሊእ ከይጠቐስክዎ ክሓልፍ ዝደሊ ኣብዚ ሽርክና ናይ ኢዛና ሪፖርት እንተሪኢኹሞ ናይ ወርቂ ዝምልከት ኣሎ ሓንቲ ማፕ ኣላ። እዛ ገፅ 21 እንተኸይድኩም ብፃዕዳ ብፃዕዳ ገፅ 21 ማፕ ኣሎ። ኣብተን ማፕ ፃዕዳ ብሎክ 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 ዘለዎን ንሕናን ኒሞንትን ዝሓዝዎ ቦታ ማለት እዩ። እዚ ቦታ እዛታት እዚ ኒሞንት ማለት ብዓለም ካልኣይ ናይ ወርቂ መፍረይቲ መልማዕቲ ትካል እዮም። ሕጂ ነዘን ቦታታት እዚአን ትሽዓተ ዝተጠረርናየን ቦታ ኢዛና ዝተጠረሮ ቦታ ምስ ኒሞንት ከልምዕዎ ተታሒዘን ኣብ ቀረባ ክለምዓ ዝተተሓዛ ቦታታት እየን እዚአን። ዘለዎ ዕቤት ግን ኣብ ዓለም ካልኣይ ምዃኖም ጥራሕ እንተይኮነስ ደለይቲ ፋይናንስ ኣይኮኑን። ኢንፋክት ፋይናንስ ኢንጀክት ይገብሩ እዮም እዞም ኣካላት እዚኦም። ቅድም ኢሉ ቅድሚ 3 ወይ 4 ዓመት ኣንቲ ኮራፕሽን ማንዋል ኣብ ትእምት ኣሎ ኢልና ኣቐሚጥናዮ ነይርና። ኤኒቲንግ ከይፍጠር እዞም ሰባት እዚኦም በጋጣሚ ኮይኑ ነቲ ናይ ትእምት ፕሪንስፕል መትከል ናይ ትእምት ዝቕበሉ ስለ ዝኾኑ ፅፍፍ ዝበሉ እውን እዮም። ስለዚ ሞሮኮ ዝነበሮም ቦታ ዓፅዮም፣ ኡጋንዳ ዝነበሮም ቦታ ዓፅዮም ናባና ምስ ትእምት ክሰርሑ ጠቕሊሎም ይኣትዉ ኣለዉ። ሓንቲ ናይ ሕጊ ጉዳይ ስለ ዝገጠመቶም ሕጂ ንእሽተይ ደንጉያ ኣላ፣ ግን ልክዕ ሕዚ ጃንዋሪ ስለ ዝውዳእ ፌብሩዋሪ ከባቢ ሄሊኮፕተሮም ገለመልኦም ኣትየን ሙሉእ ስራሕ ክጅምር እየ። እዚ ናይ 3 ዓመት ማፕ ስርሖም ንፌደራል መንግስቲ እውን ኣረኪቦም እዮም። እንታይ እንታይ ከም ዝገብሩ ድሕሪ 2 ዓመት ልክዕ ከምቲ ናይ ኤርትራ ዲፕ ማይኒንግ ክኣቱን ዘይክኣቱን ጠቕላላ ክውዳእ እዩ። ንመንግስቲ እውን ኣረኪቦሞ እዮም። ምሳና እቲ ሰነድ ተፈራሪሙ እዩ። ናይዚኦም ሲኢኦ ናባና መፂኡ ነይሩ። ክረምቲ ይመስለኒ ኣብ ክረምቲ መፂኡ ነይሩ። ንመጀመርያ ግዜ እቲ ሲኢኦ ክኣቱ ናብዚ ዓዲ ካብ ራሻ እውን ገዚፍ ቲም መፂኡ ነይሩ። ናቶም ናይ ሕጊ በዓል ሞያ ከዓ መቐለ 16 መዓልቲ መረዳድኢ ሰነድና ክፍተሽ ንሕና እውን ክንድኡ ካብ እንግሊዝ ኢና ፀዊዕና ጠበቓታት ማለት ናይ ሕጊ ሰብ ሞያታት በቲ ደረጃ ንሱ ኩሉ ዓይነት መከላኸሊ ቋንቋ ዘለዎ ምዃኑ ኣረጋጊፅና ክንከይድ ኢንተርናሽናል ውዕል ስለ ዝኾነ ኢንተርናሽናል ደረጅኡ ሓልዩ ብምሉኡ ንትእምት ክከላኸል ዝኽእል ኣድላይ ዝበሃል ቋንቋ ክህሉ በዚ ብቕዓት ኣለዎም ዝበልናዮም ግን ኢትዮጵያውያን ግን እንግሊዝ ዝቕመጡ ናይ ባዕሎም ገዚፍ ፈርም ዘለዎም ኣብቲ ናይ ዝሓለፈ ዝሓገዙና ንሳቶም እውን 16 መዓልቲ ኣብ መቐለ ኮይኖም ተጠቓሊሉ ምስ ተወድአ እንደገና ካልኣይ ቲም ናታቶም ገዚፍ ላዕለዎት ዝበሃሉ ካብ ራሻን ካብ ካናዳን ካብ ኣሜሪካን ዝመፀ ብክረምቲ ቲም ነይሩ ናይዚኦም። ስለዚ እዚ በሲሉ መልክዕ ሒዙ ኣሎ። እዘን ፃዕዳ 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 ዘለዎን ቦታታት ብሙሉአን ካብኡ ናይ ኒሞንትን ኢዛናን መን እዮም ዝበሃሉ እቶም ካናኮን ኣሎ። ንእሽተይ ዝኾነ ጨቕጨቓት ኣለዎ በቲ በለ በቲ ግን ኣብዚኦም እቲ ዓብዪ ፕሮግረስ ዘሎ ናታቶም እውን ነዊሕ ርሕቐት ይኸድ ኣሎ። ምስዚኦም ሒዝናዮ ዝነበርና ምስ ኒሞንት ኣብ ጥቓ ኤርትራ ስለ ዝኾነ ሓንቲ ቦታ ለቒቖም ኣሎ፣ መሊሱ ኢዛና ሒዝዋ ኣሎ። ኣብዚ ኣብ ውሽጢ 2 ዓመት ዓብዪ ፕሮግረስ ክረአ ስለ ዝኾነ ብርግፀኝነት ኣነ ጂኦሎጂስት ኣይኮንኩን፣ ካብቶም ጂኦሎጂስት ዝሰማዕኽዎ ካብቶም ኢንተርናሽናልን ካብቶም ናትናን ዝሰማዕኽዎ እዩ። ቅድሚ ሕጂ ተቢዖሞ ብዘይፈልጡ መንገዲ እዩ። ናይ ማኣድን ሚኒስተር እውን ምሳና ብዙሕ መዓልቲ ተመላሊሱ ኣብቲ ኦፊስና ሰሪሑ ነይሩ። ታሕጓስ ኣለዎም። ስለዚ ኣብዚ ገዚፍ ፕሮግረስ ኣለዎ ኣብቲ ናይ ፕሮጀክትታት ዝምልከት ማለት እዩ። ኣይ ቲንክ እዚአን እየን ብሓፂሩ። ካብኡ ኣማኑኤል ናይ ፋይናንስ መረዳእታታት ቴብል ኣሎ እንተንበብኩሞ ይሓይሽ። ፕሮፊትን ሎስን ገፅ 10 ኣብ 2007 ባጀት ዓመት ካብ ዝተተለመ መሸጣ 17 ቢልዮን ትብል ብፒንክ ሃይላይት ዝተገበረት ኣሎ። ንሳ እንተንቢብኩም 18 ቢልዮን 15 ቢልዮን ነይሩ፣ 86% ተፈጺሙ። ከምኡውን ትርፊ ግብሪ 2.9 ቢልዮን ተተሊሙ፣ 2.6 ቢልዮን 89% ነይሩ ይብል። እዚአን እየን ናይ ዝሓለፈ ዓመት ሪፖርት።